88.1 ድምፂ ኤርትራ ሰሙናዊ መደብና ክንጅምር ማለት እዩ። ሰላም፣ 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 ዓብዪ ገረብ ሰላም፣ ሰላም፣ ሓርበኛዊ ሰላም፣ ሰላም፣ ሓርበኛዊት ሰላም፣ ሰላም፣ ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስላ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስላ ሃገር፣ ሃገር ዝወለዶ። ዝኣተወ ሰብ ገለ ኣሎ? ሃሎ፣ ገዛኢ ወይ ኩሉ ብርሃን? ሓርበኛ ኤሪትራ፣ እቲ ትሰምዕዎ ዘለኹም ሃሎ፣ ኣብ ላይን ኣቲኻ ዘለኻ መን ክብል? ብሰማይን ብመሬትን እንዳተቓጸለ ገዛኢ። ገዛኢ፣ ኦኬ። ንኩሉ ብርሃን ንጽበዮ። ነጊርካዮ ዲኻ ንኩሉ ብርሃን? እወ፣ ነጊረዮ ኣለኹ፣ ነጊረዮ ኣለኹ። ኦኬ። ኦራይት፣ ኩሉ ብርሃን? የስ፣ ኦኬ። ኩሉ ብርሃን፣ ከመይ? ጽቡቕ። እምበኣር፣ ከም ኣጋጣሚ ኮይኑ ሕጂ እዚ ናይ እንታይ ሽሙ ስለ ዝኣበየ፣ እወ። እምበር እኳ ስራሕ ኣሎ። ሕጂ እቲ ጸገም ዝኸውን ብዙሓት እተን ቦታ ስለ ዝተታሕዛ ሰለስቲኤን ናይ ሰማዕቲ ዕድል ኣይክህልወናን እዩ። ናታትኩም ጉዳይ ጥራይ ተዘራሪብና፣ ክንዓጽዎ ክንፍትን ኢና ማለት እዩ። ኦኬ፣ ኦኬ። እሞ ናብ ካብ ከምኡ ደኣ እሞ ሰማዕቲ ክዘድውሉ ዘይክእሉ ተኾይኖም፣ is that okay? ከመይ ትርእዮ? ከም መደብካ ማለት እዩ። መደበይ፣ እቲ መደብ ክቕጽል እዩ። ኣብቲ ኦኬ። ዩቱብ ምስ ኣተወ ከዓ ይሰምዕዎ። ኦራይት፣ ኦኬ። እቶም ኢንተግሬት ዝገበሩ ምሳና ጥራይ እዮም ሕጂ ክሰምዕዎ ዘይክእሉ፣ ክኣትዉ ዘይክእሉ፣ ምኽንያቱ ላይን ስለ ሒዝኩምዎ ዘለኹም። ሰለስተ ላይን ሒዝና ስለ ዘለና ማለት እዩ። ኦኬ። ኦኬ። ሕጂ ብጉዳይ ክኣቱ እየ። ክቡራን ሰማዕትና፣ ሰናይ ዝመልኦ ዓመት፣ ዓመተ ሓርነትን ድሕነትን ፍስሃ ዝመልኦ ሓድሽ ዓመት ክኸውን ትምኒተይን ትምኒት ናይ ድምፂ ኤርትራን እዩ። ናይ ሎሚ ምሸት ዕዱማትና ሴቭ ኤሪትሪያ ብዝብል እታ ብብዙሕ መስዋእትን ናይ ነዊሕ ዓመታት ደም ዝፈሰሰላ ካብዚ ሕጂ ኣትያቶ ዘላ ዓዘቕቲ ናይ ድኽነትን ድንቁርናን ካብዚ ሕጂ ኣትያቶ ዘላ ጉጉይ መንገዲ 30 ዓመት ንድሕሪት ተመሊስና ናብቶም ብሓይልና ኣብ ሃገርና ዘውፃእናዮም መንግስቲ ኢትዮጵያ ክንሕወስ ኢና ዝደሊ ዘለና ዝብል ስርዓት ኢሳያስ ኣፈወርቂ ብኸመይ ንኤርትራ ከነድሕና ንኽእል ዝብል ኣርእስቲ ምስ ክልተ ምሁራት፣ ናይ ይኣክል ጽላል ካናዳ ኣባላት ግን ብግሎም ዘቐርቡ ዘለዉ ናይ ንገዛእ ርእሶም ርእይቶ ሒዞም ዘቐርቡ ዘለዉ፣ እዞም ክልተ ኣሕዋት እዚኣቶም እዮም። ንሳቶም ከዓ፣ ኣቶ ሓው ገዛኢ ሓጎስ በርሄ ካብ ዊኒፔግ ክኸውን ከሎ ንሱ ናይ ማስተርስ ዲግሪ ብናይ ኢንተርናሽናል ዴቨሎፕመንት ዘጽንዐ ክኸውን እንከሎ፣ ካብ ማክጊል ዩኒቨርሲቲ ኦፍ ሞንትሪያል ሓውና ኩሉ ብርሃን ኣብርሃም ከዓ ተቐማጣይ ሞንትሪያል ኣብ ካናዳ ክኸውን ከሎ ካብ ዩኒቨርሲቲ ክዋዙሉ ናታል ኣብ ደቡብ ኣፍሪቃ ብ ብሜድያ ኮሙኒኬሽን ኤንድ ጆርናሊዝም ዝተመረቐ እዩ። ሓው ገዛኢ፣ ሓው ኩሉ ብርሃን፣ ዕድሜና ኣኽቢርኩም ብምቕራብኩም ብቕድሚያ ምስጋና የቕርብ። ሰማማዕ ዘለና? እወ፣ እወ። ድምፂ ናይ ኩሉ ብርሃን ትሕት ዝበለ መስል። ቅድሚ ናብዚ ናይ ሕቶን ርእይቶ ምወሃበይ፣ ድምፂ ኤርትራ ናዝ የማነ ይቕረታ ዝሓተሉ ምኽንያት ኣሎ። ድምፂ ኤርትራ ን21 ዓመት ዝኣክል ብዘይ ሻራን ብዘይ ወገንን ንኹሉ ህዝቢ እንዳሳተፈ፣ ተቃዋማይ ይኹን ደጋፋይ ይኹን ውልቀ ሰብ ይኹን፣ 21 ዓመት ሙሉእ ከድና ብዙሓት ሰማዕትን ብዙሓት ኣሕዋትን ብዙሓት ኣፍቀርትን ከኣ ፈጢራ እያ። ይኹን እምበር ኣብ ዝሓለፈ ኣርባዕተ ሓሙሽተ ወርሒ ቅድሚኡ ኣነ ምስ ዝኾነ ይኹን ውድበ ኣላያንስ ኣይነበረንን። ዝኾነ ይኹን ውድበ ተሓዊሰ ሰሪሐ ኣይፈልጥን እየ። ብግለ እየ ዝቃለስ ነይረ፣ ንሱ ኸዓ ብድምፂ ናተይ። ኣብ ዝሓለፈ ኣርባዕተ ሓሙሽተ ወርሒ ግን እቲ ሓድሽ ምዕብልና ናይ ይኣክል ዝብል ብጣዕሚ ስለ ዘሐጎሰኒ፣ ኣነ እውን ናቱ ኣባል ኣብ ናይ ሜድያ ኮይነ ናይ ሃሊፋክስ ፕሮቪንስ ከም ሓላፊ፣ ከም ወኪል ተመሪፀ ክሰርሕ ከለኹ፣ እቲ ናይ ይኣክል ስጉምቲ፣ ናይ ይኣክል ኣካይዳ ብጣዕሚ ስለ ዝመፀተኒ፣ ከይተፈለጠኒ ድምፂ ኤርትራ እውን ኣብ ናይ ይኣክል ጉዳይ እትየያ። እዚ ብዙሓት ሰማዕቲ እውን ከምኡ ነቐፈታ ዘቕርቡለይ ነይሮም። ኣነ ግን ናብቲ ቃልሲ ጥራይ ስለ ዘዝሃብኩ፣ ነቲ ቃልሲ ክዕወት ኣለዎ ዝብል እምነት ኣለኒ። ሕጂ እውን እንተኾነ እቲ እምነተይ ንሱ እዩ። ይኹን እምበር ኣነ ከም ኣብቲ ናይ ኤሪትሪያን ካናድያን ኣምብሬላ ኦር ኮንግረስ ዝብል ናይ ይኣክል ስርሐይ ዓወት ይኣክል ስጋዕ ኣብቲ ዝበፅሖ በፅሕ ክሰርሕ እየ። ኣብቲ ናይ ሜድያ ጉዳይ ግን ነታ ቮይስ ኦፍ ኤሪትሪያ ከይተፈለጠኒ ናብኡ ሓዊሰያ ዝነበርኩ፣ ካብ ሕጂ ጅኔው ነቶም ወከልቲ ወይ ውልቀ ሰባት ከምዚ ሕጂ ዝመፅኡ ዘለዉ መፂኦም ብዕድመ ናብዚ ክሳተፉ እንተዘይኮኖም፣ ፍሉይ ኣረኣእያ ንይኣክል ዝገብሮ ዝነበርኩ ካብ ሰዓት እዚ ጠጠው ከብሎ ስለ ዝኾንኩ፣ ንኹሎም ሰማዕትና ይቕረታ እንዳሓታትኩ፣ እዚ ክብል ከለኹ ግን ካብቲ ቃልሲ ናይ ይኣክል ይግለል ኣለኹ ማለት ኣይኮነን። ናተይ እምነት እዩ። ይኣክል ክዕወት እዩ ብዘይ ጥርጥር። ግን ኣብቲ ሚድያ ከም ዕዱማት ኮይኖም ክቐርቡ፣ ከም ውልቀ ሰባት ኮይኖም ክቐርቡ እንተዘይኮይኑ፣ ከምዚ ቅድሚ ሕጂ ፍሉይ ትሪትመንት ገይረ ሙሉእ 100 ካብ 100 ናብኡ ዘእትዎ ዝነበርኩ ድምፂ ኤርትራ ብዙሕ ወቐሳ ስለ ዘምፀለይ ይቕረታ እንዳበልኩ፣ ኣብቲ ናይ ሕቶይን ርእይቶይን ክኣቱ እየ። እምበኣረይ፣ ሓው ገዛኢ፣ ባዕልኻ ምስ ሰማዕትና ዶ ምተላለኻ? ኦኬ፣ የቐኔልና ሓው ናዝ የማነ፣ ስመይ ገዛኢ ሓጎስ በርሀ በሃል። ኣብ ኤርትራ ነዊሕ ጸኒሐ፣ ኣብኡ ተማሂረ ኣብ ኣስመራ፣ ንሞንትሪያል መጽየ፣ ከጽንዕ ማለት እዩ። ሞሮ፣ ብድሕሪኡ ድማ፣ ኣብ ከተማ ዊኒፔግ እቕመጥ ኣለኹ። ምናልባት፣ ከም ነዚ መደብ፣ ሎማዓንቲ ናይ ኤርትራዊ ናይ ደረት ፍትሒ መደብ ስለ ዝኾነ፣ ንዕኡ ዝምልከት ብኸምኡ ሌላይ ወይ ተመክሮ ክገልጽ ይመርጽ። በዚ መሰረት ድማ ኣብ ከም ጋዜጠኛ፣ ብሕታውያን ጋዜጠኛታት ናይ ኤርትራ ካብ ዝነበራ፣ ጋዜጣታት ካብ ዝነበራ፣ ኣብ ጋዜጣ ዘመን ኣባል ቦርድ ዘመንኩ መጀመርያ፣ ኣባል ቦርድ ቀስተ ደመና፣ ድሓር ከኣ ኣባል ቦርድ ዘመን ኮይነ ድሕሪ ምስራሕ፣ ኣብ ዝወጻእኩሉ ድማ ኣብ ዝተፈላለያ ሽዑ፣ በዓል ቪዛ ኣፍሪክ፣ ደሃይ፣ ኣዝማሪኖ፣ ንነዊሕ ዘመን ድማ ኣብ ኣዋተ ካለምን ኣለኒ፣ ክሳብ ሕጂ እውን ክጽሕፍ ጸኒሐ። ናይ ማሕበር ጋዜጠኛታት ኣብ ስደት ዝበሃል ድማ፣ ምስ ብጾተይ ስደተኛታት ጋዜጠኛታት ክሰርሕ ጸኒሐ። ከምኡ ድማ ኣብ ዝተፈላለዩ ናይ ሲቪካውያንን፣ ናይ ደለይቲ ፍትሒ ዝተፈላለያ ማሕበራት ብዓቕመይ ከበርክት ጸኒሐ። ፍሉይ ኣብዚ ናይ በዓል EYIC ዝበሃል ማሕበር፣ ከምኡ ዝተፈላለዩ ናይ መንእሰያትን ናይ ሎው ሶሳይቲ ኣባል ኣለኹ። ህድሞና ናይ ሰብኣዊ መሰላት ማሕበር ድማ ንልዕሊ 10 ዓመት ናይ ማኒቶባን ካናዳን ዝሰርሕ ዝጸንሐ ኣብኡን ኣባል ኣለኹ። ሕጂ ከዓ ምስ ናይ ይኣክል ናይ ኦኬ። ስቴት ኮነ ናይ ጽላል ካናዳ ይሰርሕ ኣለኹ። ኣብ ቁሩብ መእረምታ ንናዝግቦ ኣብቲ ናይ ነጊል ኣጽኒዑ ዝበሎ፣ ናይ ሕጂ ትምህርቲ ከም ዘጽናዕኹ ክሕብር ይደሊ ማለት እዩ። ኦኬ። ይቐኒለይ፣ ንሕጂ ሌላ፣ ኣብዚ ኣኽለኒ ናብ ሓው ኩሉ ብርሃን ክደግፍ። ቅድሚ ናብ ሓዊ ኩሉ ብርሃን ምሃብና ድምፂ ዘስማዓኩም ኣሎ ናይ ሙዚቃ? እወ፣ እወ። እወ። ንምንታይ ይስማዓና ዘሎ መሲልኩም? ኣነ በታ ናይ ቴሌኮንፈረንስ ስለ ዝኣተኹ፣ ንስኻትኩም ከዓ ብግሊ ስለ ዝኣተኹም፣ ሕጂ እታ ናይ ቴሌኮንፈረንስ እያ ትዕገርግረና ዘላ እሞ፣ ንኹላህና ክንወፅእ እሞ፣ እስኻትኩም ዳይሬክትሊ እንተ ደኣ ከምዛ ሕጂ ዝኣተኹም ኣቲኹም፣ ንናይ ሰማዕቲ ዕድል እውን ሓንቲ ቦታ ክትህልወና ትኽእል እያ እሞ፣ ኩላህና ወፂና ተደወልና ደሓን ዶ? ኦኬ። ዝምላእ ተመሊኡ እንድዩ። ሕጂ ኩሉ ብርሃን ትቕጽል። ሕራይ፣ ኣቐዲመ፣ ንሓውናዝ ነቲ ትገብሮ ዝጸናሕካ ጻዕሪ ከምቲ እቲ መእተዊኻ እውን ዝበልካዮ ን20 ዓመት፣ ልዕሊኡ እውን፣ ኣብቲ ንኤርትራ ዝገበርካዮ ቃልሲ፣ ትገብሮ ዘለኻ ቃልሲ፣ ይኣክል እውን ንምሕጋዝ ትገብሮ ዘለኻ ቃልሲ መስግነካ ፈቱ። ከማኻ ብዙሕልና ኸኣ እብል። ቀጺለ፣ ሽመይ ኩሉ ብርሃን ኣብርሃም በሃል። ኣብ ኤርትራ ተወሊደ፣ ኣብ ኤርትራ ዓብየ። ኣብ ኤርትራ ኸኣ፣ ናይ ሃይ ስኩል ትምህርተይ ወዲኤ፣ ኣብ ኣስመራ ዩኒቨርሲቲ ቋንቋ እንግሊሽ፣ ወዲኤ ማለት እዩ፣ 99። ድሕሪኡ እንዳ ዜና እውን ሓደ ዓመት፣ ዓመትን ገለን ዝኸውን ከም ኣብቲ ናይ ሪሰርች ዲፓርትመንት ዝነበረ መብዛሕትኡ እዚ ናይ ኤች ኣይ ቪ፣ ኣዌርነስ እንዳነጠፍኩ እሰርሕ ነይረ። ድሕሪኡ ናይ ትምህርቲ ዕድል ንምቕጻል ንደቡብ ኣፍሪቃ 2002 ምስቶም ኩሎም ኤርትራውያን ተምሃሮ ዝኸዱ ከይደ ማለት እዩ። ኣብኡ ኸኣ ብዩኒቨርሲቲ ኳዙሉ ናታል ናይ ማስተርስ ዲግሪ ከምኡ እውን ኦነር ዝብልዎ ዲግሪ ቅድሚ ማስተር፣ ብካልቸር ኮሙኒኬሽን ኤንድ ሚድያ ስታዲስ፣ ጆርናሊዝም ኣብኡ ኢንክሉድ ዝገበረ፣ ኣጽኒዐ ወዲኤ ማለት እዩ። ብድሕሪኡ፣ እቲ ኩነታት ኣብ ሃገርና ዝነበረ፣ ሕማቕ ስለ ዝነበረ፣ ንሕና ከም ተምሃሮ ኸኣ እንታይ እዩ ለውጢ ዝብል ሕቶ ነልዕል ስለ ዝነበርና፣ ኩነታት ከኣ ምቹእ ስለ ዘይኮነ፣ ካብኡ ጀሚረ ኣብቲ ናይ ኣክቲቪዝም ቃልሲ ኣትየ ማለት እዩ። ናይ ሓደ ካብቶም ናይ ኤርትራዊ ምንቅስቃስ፣ ንዲሞክራሲን ሰብኣዊ መሰላትን፣ መስራቲ፣ እየ ማለት እዩ። ምስ ኩሎም ተምሃሮ ብጾተይን ስደተኛታትን ኣብ ደቡብ ኣፍሪቃ ዝነበሩ ኣብቲ ማሕበር ከኣ ከም ኣፈኛ ኮይነ ሰሪሐ፣ ከም ናይ ከባቢ ተወካሊ ኮይነ ሰሪሐ፣ ኣብ ገለ እዋን እውን ከም ኣቦ ወንበር ኮይነ ሰሪሐ ማለት እዩ። ኤም ዲ ኤች ኣር፣ ካብቲ ናይ ንእሽተይ ወለዶ ሲ እቲ ጀማሪ ናይ ፍትሒ ቃልሲ፣ ንብዙሓት፣ ኣፍልጦ ክህልዎም፣ ዝገበረ ውድብ እዩ ኢልና ንኣምን። ዝጸሓፍናዮ መጽሓፍ እውን ነይሩ፣ ብድሆ ኣንጻር ኣተሓሳስባና ዝብል ማለት እዩ። ነቲ ብኤርትራ ዘሎ ጸገም ሲ ንሕና ዲና እቲ ጸገም መን እዩ፣ ዝብል ሕቶ ኣልዒልና ዝረኣናዮ ኣብ ኩሉ ዌብሳይትታት ኣብ ኢንተርነት ኣሎ። ሰባት፣ ኣንቢቦም ክመሃርዎ ብትግርኛ፣ ድውሰኹ ውስኹሉ ኣዝዩ ነዚ ዘሎ ኩነታት ሲ እንታይ እዩ ሽግርና ዝብል ነዚ ናይ ኤርትራ ኩነታት ዝገልጽ፣ መጽሓፍ እዩ። ኣብኡ እውን ዓቕመይ ኣበርኪተ። ድሕሪኡ ኣብ 2017 ካናዳ መጽየ። ኣብ ካናዳ ኸኣ ኣብ ሞንትሪያል ነብር ኣለኹ። ተቓላሳይ ኣክቲቪስት እንድሕር ኮንካ ዶብ የብሉን። ስለዚ ኣብዚ እውን መጽየ እቲ ናይ ለውጢ ቃልሲ፣ ናይ ፍትሒ ቃልሲ እቕጽሎ ኣለኹ ማለት እዩ። ኣብ ጽላል ካናዳ ኸኣ፣ ከም ኩሉ ኤርትራዊ፣ ከም ኩሉ ኤርትራዊ ይኣክል ዝብል ዘሎ ይኣክል ይብል ኣለኹ፣ እሰርሕ ኣለኹ ማለት እዩ። የቐንየለይ። ግርም፣ ክልቴኹም ኣባላት ናይ ጽላል ኢኹም። ጽላል ማለት ካናዳ ኤሪትሪያን ካናዲያንስ ኮንግረስ ብዝብል ኣባላት ናታ ኢኹም። ሕጂ ከስምረላ ዝደሊ ኣብ ሰዓት እዚ ናትኩም ናይ ግልኹም ርእይቶ ደኣ እምበር ናይ ኤሪትሪያን ካናዲያን ኮንግረስ ወከልቲ ኮይንኩም ከም ዘይቀረብኩም፣ ጽቡቕ ዘለኹ? እወ፣ ትኽክል፣ ትኽክል። እወ፣ እወ። ናው፣ እዚ ካብ ኮነ ከም ኣባላት መጠን ናይ ካናዳ ጽላል፣ እታ ይኣክል እትብል፣ ኤናፍ እትብል ቃል እንታይ ማለት እዩ? ዕላምኡ ኸ ናበይ ገጽ እዩ? ከተብርሁልና ዶ ምኸኣልኩም? ዋላ ብኩሉ ብርሃን ክጅምር ደሓን። እወ፣ ኢንፋክት ጽቡቕ ናዛ ኣዘኪርካና። ኣብዛ እዋን እዚኣ ኣነ ከም ጽላል ካናዳ ወኪለ፣ ብጽላል ካናዳ ዘይኮነሲ ብውልቀ ዝብል ዘለኹ፣ እቲ ኩሉ ዝቦ ርእይቶ እውን ናይ ጽላል ካናዳ ከም ማሕበር ወይ ከም ውድብ ዘይኮነሲ ናተይ ናይ ውልቂ ምዃኑ ዝኾነ ሰብ ክግንዘቦ ደሊ። ይኣክል እንታይ ይመስለካ ናዚ ይኣክል ሓዱሽ ቃል ኣይኮነን ንዓና ንኤርትራውያን፣ ነቶም ብፍላይ ኣብቲ ቃልሲ ዝጸንሑ። ኣነስ ካብቲ ዝጀመርክዎ እቲ ቃልሲ እንድሕር ርእየዮስ ኣብ 2002 ጀሚሩ፣ ካብ 2003 ብፍላይ ከኣ MDHR ዝመስረትናሉ ሲ ብወግዒ ይኣክል፣ እዚ ህዝቢ እዚ ናጽነት፣ ዲሞክራሲ፣ ፍትሒ ደሊ ኣሎ፣ እቲ ቃልሲ እውን ንኸምኡ እዩ። ንሓመድን እምንን ናጽነት ኣይኮነን፣ ንሰብኣዊ ናጽነት እዩ ኢልና ይኣክል ክንብል ጸኒሕና። ሰብ ከኣ ኩሉ ግዜ ካብቲ ዝተረዳኣሉ እዩ ኩሉ ግዜ ዝኸይድ፣ ንምንታይ ኣብ እዋኑ ይተረድኦን ኣይንብልን። ሕጂ ይኣክል ክንብል ከለና እንታይ ማለት እዩ ንዝበልካዮ፣ ይኣክል ፍትሒ ንደሊ ኣለና ማለት እዩ። ኣንጻር ህዝቢ ኤርትራ ሲ ነዚ ኩሉ ዝወርዶ ዘሎ ቆጺርካ ክትውድኦ ዘይትኽእል ግፍዒ ኣይኮነን ተቓሊሱ። እቲ ቃልሲ ዝነበረ ናጽነቱ ረኺቡ ብሰላም ብፍትሒ ሓሳቡ እናገለጸ፣ ዛዕባ ምዕባልኡ ድዩ ዛዕባ ህይወቱ ድዩ ተኻቲዑ ተረዳዲኡ ብዝሓይሽ ዝበሎ ክኸይድ እምበሪ፣ ብምልኪ ኖ በዚ ኢኻ ትኸይድ፣ እዚ ተዘይገርካ ከኣ ትርገጽ። ኤርትራ ናይ ማእሰርቲ ማዕከን ክትከውን ኣይኮነን። ኣብ ኤርትራ ልዕሊ 300 ገለን ኣሎ እቲ ቤት ማእሰርታት። ነዚ ይኮን ተቓሊሱ። ሕጂ እቲ ይኣክል ማለት ሲ እንታይ እዩ? ፍትሒ ንደሊ ኣለና። እዛ ሃገር ፍትሒ የድልያ ኣሎ። ካብዚ ንላዕሊ ክንቅጽል ኣይንኽእልን ኢና። ይኣክል። ይኣክል ከኣ ምስ ምንታይ ከኣ ተሓሓዝ መስለካ? ምናልባት ዳሕራይ ክንዛረበሉ ንኽእል ንኸውን። እቲ ኩሉ ግፍዒ ምኽንያት ዝወሃቦ ዝነበረ ዶብና ከይተሓንጸጸ እዩ ዝበሃል ነይሩ። ዶብና ከይተሓንጸጸ ክንዛረብ ኣይንኽእልን ኢና ኩሉ ይበሃል ነይሩ። እሞ እቲ ኣፍ ደገ ምስ ተኸፍተኸ ዶብ ዶ ተሓንጺጹ? ዶብ ኣይተሓንጸጸን። ኢንፋክት እንታይ እዩ ተነጊርና? ናይ ዶብ ጉዳይሲ ሓደ ንእሽተይ ነገር ካብቲ ናይ ዞባዊ ጸገም እዩ። ስለዚ ኣገዳስነት የብሉን ተባሂሉ። ስለዚ ነቲ ጽልመት እና ካብ ጽልመት ናብ ጽልመት ዝኸይድ ዝነበረ ጉዕዞ ኣብ መወዳእታ ከኣ ግልጺ ተገይሩሉ ማለት እዩ። ንሕና ንኤርትራውያን፣ ኦኬ፣ ናይ ጎረባብትና ጸገም ሰላም ክህልዎም፣ ካብ ጸገም ሓራ ክኾኑ ንደሊ፣ ግን እታ ቀዳመይቲ እታ ገዛና እያ ተድልየና። ንሕና ሰላምና የድልየና። ሰላምና ከኣ ብሰንኪ ዶብና ኣይተሓንጸጸን ዝብል እዚ ኩሉ ግፍዕታት ክፍጸም ጸኒሑ። ስለዚ ነዚ ይኣክል ኢልዎ። ፍትሒ ንደሊ ኣለና፣ ካብ ሕጂ ንንየው ብዲሞክራሲ ክንግዛእ ኢና ንደሊ፣ ብሕጊ ክንግዛእ ኢና ንደሊ ይመስለኒ ንዓይ። ግርም፣ ኣቶ ገዛኢ፣ ከምዚ ኩሉ ብርሃን ክብሎ ዝጸንሐ ይኣክል መበልና፣ ኤርትራ፣ ሕግን ፍትሕን ኣብ ኤርትራ ስለ ዝበኾረ፣ መሪሕነት ብዕዉር ኣካይዳ ይኸይድ ስለ ዘሎ፣ ንሕና ይኣክል ንብል ኣለና፣ እቶም ተንቀሳቐስቲ፣ እቶም ኣክቲቪስቲ እዩ ዝብል ዘሎ ብሓጺሩ። ገዛኢ ሓጎስ፣ ካብዚ ሕጂ ንሱ ክዛረብ ዝጸንሐ ፍልይ ዝበለ፣ ብሕልፊ ካብታ ካብ ጥልመት ናብ ጥልመት ናብ ጸልማት ይኸይድ ኣሎ ዝብሎ ዘሎ፣ ነዚኣ ተሓሒዝካ ርእይቶኻ ብዛዕባ ናይ ይኣክል እንታይ እዩ ዶ መብርሃካልና? ኦኬ፣ ክብረት ሃበለይ ሓውና፣ እንደገና፣ ኣንቶይ ዝረሳዕኽዋ ወይ ብፅቡቅ ዘይገለፅክዋ፣ ብኣ ክጅምር፣ ናዝ ከም ሰብ ኣነ ካብ ነዊሕ እየ ዝፈልጠካ። ከም ተቓላሳይ ድማ እዛ ራድዮ ካብተን ነዊሕ ዝፀንሓ ዘይባኾርካ፣ ንህዝቢ ክግልገለላ ዕድል ክትህብ፣ ስለ ዝፀንሓኻ ነመስግነካ። ሕጂ እውን ከምኡ፣ ክትቅፅል፣ ምዃንካ ይኣምን። ስለዚ ንራድዮ ኤርትራ ሃሊፋክስ ከምኡ ናብ የማነ ምስጋና ክቐርብ ይደሊ። ናብ ይኣክል ክመጽእ እሞ፣ ነዞም፣ ብዙሕ ሰብሲ እንታይ ይብል መስለካ? ይኣክል እኮ ሎሚ ይኮናን ኢልና፣ ቅድሚ ሕጂ እውን ኢልና ኢና ይብል ሓቆም እዮም። ብዙሓት ተቓለስቲ ሃገራውያን ኣብ ዝተፈላለየ ኣጋጣሚ ይኣክል ክበሃል ጸኒሑ፣ ኩልና ክንብል ጸኒሕና፣ ብዝተፈላለየ፣ ማለት ብፍላይ ደለይቲ ፍትሒ ብመሰረቱ እቲ ስራሕ ናይ ደለይቲ ፍትሒ ቅድሚ ሕጂ ዝጸንሐ ይኣክል ማለት እዩ። እዚ ናይ ሕጂ ምንቅስቓስ ይኣክል ግን ኣዝዩ ፍሉይ ዝገብሮ ርእሱ ዝኸኣለ፣ ዩኒክ ካራክተሪስቲክስ ወይ ባህርያታት ኣለዎ። ስለዚ፣ ብዛዕባኡ ክንዛረብ ንምንታይ መፅዩ? ናይ ብሓቂ ሓደ እዋኑ ዝበፅሐ፣ ሓሳብ መዕገቲ ስለ ዘይብሉ ከም ዝብልዎ ማለት እዩ። እዚ ናይ ይኣክል ናይ ሕጂ ከዓ ነቲ ናይ ቅድሚ ሕጂ ይኣክል ዝብሉ ዝነበሩ ኤርትራውያን ሃገራውያን ምስቶም ቅድሚ ሕጂ ምናልባት ብዓውታ ድምፆም ዘየድመፁ ብሓባር ኮንካ ትስራሕ ኣዝዩ ሓድሽ ምንቅስቃስ እዩ ማለት እዩ። ንምንታይ ከምኡ እንተልና፣ መሰረታዊ ባህሪ ወዲ ኣዳም ንፍትሒ እዩ ዝነብር ማለት እዩ። እዚ፣ ኩሉ ግዜ፣ ኣብ ዓመፅ ዘሎ ሕብረተሰብ ፍትሒ ኣዝዩ ስለ ዝበህጋ ነታ ፍትሒ ከዓ ይጎየላ እዩ። መዓልቲ ይንዋሕ ይሕፀር ብዘየገድስ። ኤርትራውያን ከዓ ነታ ፍትሒ ኢና ንደልያ ዘለና። ምናልባት ኣገባብ ናይታ ፍትሒ ኣደላልያ ሕጂ ብመልክዕ ሃገራውነት፣ ብመልክዕ እቲ ናይ ዶብ ዘይምሕንፃፅ፣ ብመልክዕ እቲ ኢሳያስ፣ ምስ ኣብይ ዝገብሮ ዘሎ ድሓር ምናልባት ብሰፊሕ ክንዝትየሉ ኢና፣ ዝገብሮ ዘሎ ስምምዓትን ወይ ብዙሕ እቲ ህዝቢ ተፀሚሙ ን20 ዓመት ዝፀንሖ ወይ ን30 ዓመት ዝፀንሖ እሞ ዶብ ምስ ተሓንፀፀስ ቅዋምና ዶ ይትግበር፣ ናብ ንቡር ዶ ንክብራት ይምለስ፣ ሃገራዊ ኣገልግሎት ዶ ጠጠው ይብል ኢሉ ተፀሚሙ ዝፀንሖ ከም ዘይከውን ምስ ረኣዮ፣ ሕጂ እቲ መልክዕ ሃገራውነት ዝሓዘ ይመፅእ ኣሎ ማለት እዩ። ብዓብዩ ግን ትሕቶ ሕቶ ፍትሒ ምዃኑ ግን ግማት የብሉ። ምክንያቱ ሕቶ ፍትሒ መሰረታዊ ባህጊ ናይ ወዲ ኣዳም ስለ ዝኾነ ማለት እዩ። ዓመፅ ኣብ ዝነገሰሉ እዋን እሞ ከዓ ከምዚ ናትና ኣዝዩ ዝተጋነነ፣ ካብ ምልኪ ሓሊፉስ ናብ ኣጽናትነት ገጹ ዝሰገረ፣ ከቢድ ክድዓትን ጥልመትን ከም ዝበልካዮ ኣብ ልዕሊ ህዝብን ታሪኽን ኤርትራ ዝፍጸመሉ ኣብ ዘሎ እዋን እቲ ህዝቢ ካብዚኣ ንነብሲ ክንጻወር ኣይንክእልን ኢና ኢሉ ይኣክል ኢሉ ተበጊሱ ኣሎ ማለት እዩ። ይኣክል ኣዝዩ ከቢድ ቃል እዩ። ኣዝዩ ከቢድ ቃል እዩ። ናይ ብሓቂ ንሓደ ነገር ይኣክል እንተልካዮ ከኽእሎ እየ ኢኻ ትብል ዘለኻ ማለት እዩ። ካብዚ ኒነው እዚ ኩነታት መሰረታዊ ክቕይሮ እየ፣ ንዓይ ብዝጥዕመኒ ወይ ከዓ ንዓይ ብዝወፃኒ መገዲ ክቕይሮ እየ ኢኻ ትብል ዘለኻ። ድሕሪ ይኣክል ኩሉ ግዜ ኮንፍሊክት ወይ ጥምጥም ወይ ብርቱዕ ቃልሲ ኣሎ ማለት እዩ። ስለዚ ልዕሊ ጭርሖ እዩ ይኣክል። በዚ መሰረት ኢና ከዓ፣ ይኣክል ምንቅስቃስ፣ ተጀሚሩ ዘሎ። ሓቀኛ ትርጉሙ ከምዚ ክኸውን ስለ ዘሎ ህዝቢ ኤርትራ እታ ዝግብኦ መሰሉ፣ እታ ዝግብኦ ጉንዑ ናይ ፍትሒ፣ ናይ ዲሞክራሲ መታን ኣብታ ሃገሩ፣ ውሽጢ ሃገሩ ክሰፍን ኩሉ ክቃለሰሉ ይግባእ ኢልና ንፅውዕ ዘለና ማለት እዩ። ሶ ይኣክል ማለት ይኣክል ዘላ ትመጽእ ወይ ኢሳያስ ወይ ንሕና ወይ ኤርትራ ወይ ኢሳያስ ዝነብረላ፣ እያ ነታ መስርሕ ክትኮን ዘለዋ ኢለ ይኣምን ማለት እዩ። ስለዚ ይኣክል እዚኣ ትርጉማ። ኦኬ፣ ሓው ኩሉ ብርሃን፣ እታ ጥልመት፣ ካብ ጥልመት ናብ ጥልመት ትብላ ዘለኻ ቃል፣ ኢሳያስ ከዳዕን ጠላምን ምዃኑ ብመዓስ እዩ ተረዲኡካ? ኢሳያስ ጠላም ምዃኑ፣ እዝረብ ነይሩ እንድዩ ካብ ቀደም ጀሚሩ። ብዙሕ ግዜ ኣብ ቃኘው ከይዱ፣ ተራኺቡ ኩሉ ግዜ ብፍላይ ብሸነኽ ተጋድሎ ሓርነት ኤርትራ ኩሉ ግዜ ብዛዕባ ናይ ኢሳያስ መንነት ይግለጽ ነይሩ። ግን እዋኑ ከይበጽሐ ዝኾነ ነገር ክትፈልጦ ኣይትኽእልን ኢኻ። ንዓይ እታ ጥልመት ናይ ኢሳያስ መዓስ ኢኻ ጽቡቕ ጌርካ ነጺራሃልካ እንድሕልካኒ፣ እታ ምእሳር ምስ ተጀመረት 2001 እቶም ኩሎም ሚኒስተራት ህሉ ሕቶ ናይ ለውጢ ሕቶ ምስ ተላዓለ ኣብዚኣ ኣጸቢቓ ተጋይዳሃለይ። ቅድሚኣ ግን ቅልቅል ዝበለት ነገር ነይራ። እዝከረኒ ዝተማሃራይ ዩኒቨርሲቲ ኮይና ኣብ 97 ፕሮፌሰር በረኸት መጺኡ ኣኪብና ነይሩ ኦዲቶርየም ንብሎ። ሕጂ መጺኡ መወዳእታ እዩ ናብ 2000 ናብ 1998 ማለት እዩ። ኣኪብና እቲ ኮንስቲቱሽን ወዲእናዮ ኣለና። ምትግባሩ ግን ናህኩም ናይዞም ተምሃርኩም ሓላፍነት፣ ናይዞም መንእሰያት ሓላፍነት እዩ ኢልና። ብዙሕ ጸገም ነይሩ ኢሉ ብዛዕባ እቲ ጸገም ዲቴይል ክኣቱ ኣይደለየን፣ ኩነታትን ስለ ዘይፈቕዱ። እንታይ እዩ ደኣ እዚ ኩነታት ኢልና ማለት እዩ። ድሕሪኡ እቲ ጦርነት ተወሊዑ፣ ጦርነት ግባእ ዶ ነይሩ እቲ ናይ ዶብ ጉዳይ፣ ብጦርነት ዝተፈትሐ ናይ ዶብ ሽግር ሲ ኣነ ዝፈልጦ ታሪክ የለን። ምናልባት እቲ ሓደ ይዕብልል፣ እቲ ሓደ ከዓ እንደገና ተመሊሹ ከዓ ዕብልል፣ ከምኡ ዓይነት እዩ። ብሕጊ ጥራይ እዩ ዝውዳእ። ሕጂ እቲ ጦርነት ምስ ተኸፍተ 98 ሲ እቲ ራቲፋይድ ዝኾነ ኮንስቲቱሽን ዝትግበረሉ እዋን እዩ ነይሩ። ስለዚ ናይ ሓደጋ እዋን ኮነ ኢልካ ንክፍጠር ተባሂሉ ጦርነት ተወሊዑ ማለት እዩ። ድሕሪኡ እቲ ናይ ፓርትታት ሕጊ ዝነበረቶም ኩሎም ሚኒስተራት ምስ ተኣስሩ፣ ኢንፋክት ኣብ እንዳ ዜና ከለኹስ ምስ ገለገለ ዝዘራረብ ነይረ ብስምዒት። ኣብ መወዳእታ መጠንቀቕታ ዝሃቡን እዋን ነይሩ። ዋ ተጠንቀቕ ክትእሰር ትኽእል ኢኻ፣ ስለዚ ኣፍካ ኣክብ ዝተባሃልኩሉ እዋን ነይሩ። ሕጂ ንዓይ ኣብ 2001 ምስቶም ምእሳር ናይ መን ናይ ሚኒስተራት፣ ተምሃሮ ዩኒቨርሲቲ ንመሰሎም ሓገዙ ንመምሃሪኦም ዝኸውን ስለ ዝሓተቱ ናብ ዊዓ ተወሲዶም ምስ ተደርበዩ ኣብዚ እዋን እዚ ኣጸቢቑ ነጺርለይ። ስለዚ ንዓይ ኣብዚ እዋን እዚ ነጺርለይ፣ ኢሳያስ ጥላም ምዃኑ ማለት እዩ። ግርም፣ ሓው ገዛኢ፣ ከምቲ ዝበልካዮ ናይ ቃልስኻ ታሪክ ብጽሑፍ ካብ ንውሕ ዝበለ ዓመታት እዩ ጀሚሩ። ዳርጋ ኣብ ካናዳ ምስ መጻኻ ንውሕ ኣይጸናሕካን እቲ ሓሳብካ ክትቅይር፣ እቲ ክፍኣት ናይ ግደፍ ግልጺ ኮይኑ ርኢካ፣ መንገዲ ዓዲ ዓዋተ ይኹን መንገዲ ኣስመራ ይኹን ኩሉ ጽሑፍካ ይሪኦ ነይረ። ንስኻ እውን ናተይ ጽሑፋት ትርኢ ነይርካ፣ ንመላለስ ነይርና ማለት እዩ። ሕጂ ግን ከምዚ ሕጂ ንሓውና ኩሉ ብርሃን ዝሓቶ ዝነበርኩ፣ ንስኻ ነቲ ክፍኣት ናይ ኢሳያስ ካብ ኩሉ ብርሃን ኣቐድም ኣቢልካ ዝፈለጥካዮ ወይ ዝተረዳእካ ኮይኑ ይስምዓኒ። ብኸመይ? የቐነለይ ናዝ፣ ብውልቀይ እኳ ሓቂ ዘረባ ብዙሕ ግዜ እንታይ እየ ዝብል ማለት እዩ፣ ኣብ ምንባብ ኣዝየ ስለ ዝፈቱ፣ ብዙሕ ድማ እዚ ናይ ብፍላይ ናይ ሳልሳይ ዓለም ናይዞም ምንቅስቃሳት ናይ ገድሊ ዝነበሩ እሞ ብድሕሪኡ ዝመፀ ለውጥታት ከመይ ይኸውን ገለ ማለት እዩ። ዳርጋ ብዙሕ ናይ በዓል ፍራንስ ፋኖን በሎም ዝተፈላለዩ ክስያት ገለሲ ደስ ዝብለኒ ከንብቦ ማለት እዩ። ብመሰረቱ ብዙሕ ናይ ንባብ ባህጊ ኣለኒ። ሕጂ እንታይ እየ ክብል ዝደሊ ምስለካ ናስ፣ መሰረታዊ ኣነ ሓደ ነገር ክሪኦ ከለኹ እቲ ናቱ ቲዮሮቲካል ወይ ከዓ ስነ ሓሳባዊ ቅርፁ ክሪኦ ባህ ይብለኒ። ካብኡ ተበጊሰ እየ ከዓ እንታይ ፖተንሻልስ ናበይ ገፁ ክኸይድ ኢለ ክግምግም ወይ ከዓ ግንዛበይ ከስፍር ዝደሊ። ሰውራ ኤርትራ ሕጂ ርእሱ ዝኸኣለ ዝተፈላለየ መድረኻት ከም ዝሓለፈ ንፈልጥ እንዲና። ኣብዚ ናይ ኢሳያስ ኣፈወርቂ ሕጂ፣ ታን ዓና ብፍላይ ከም ገዛኢ፣ ቀንዲ ደሽክዓትና ትበሃል፣ ከዓ ዘይፈለጥና እሞ ደሓር ጸኒሑ ዝበርሃልና ዝበሃል እቲ ዓወት ናይቲ ሰውራሲ ኣንጻር እቲ ምስ ብድሆታቱ ዝነበሩ ኣብ ግምት ኣእቲኻስ ከምዚ ክኸውን ኢልካ ኣይትጽበይን ኢኻ ማለት እዩ። ናበይ ክመጻካ ደለ ተሓቶኻ እንድያ ኣቐዲምካ ፈሊጥካዮ እንተልካኒ ኣነ ኣቐዲመ ኢሳያስ ኣይፈለጥክዎን። ኖ፣ ቅድሚ ናይ ኩሉ ብርሃን እየ ዝብል ዘሎ። እወ፣ እወ፣ ተረዲእኒ። እወ፣ ቅድሚ ናይ 2001 እውን ኣነ ፈሊጠ ክብል ብዙሕ ኣይክእልን እየ ማለት እየ። ግን እንታይ ግን ነይርኒ እቲ ቀንዲ ተስፋ ግን እቲ ሰውራ ዘምጾ፣ ብኡ በቲ ሰውራ ዝመጸ ዝበሃል ካብ ህዝባዊ ግንባር ጀሚርካ እቶም ምሁራት በሎም፣ እቶም ዝተፈላለዩ ሲ ኣብ ኤርትራ ዝተገብረ ወፍሪ ወይ ኢንቨስትመንት ናይ ሰብሲ ኣዝዩ ሓያል ስለ ዝነበረ፣ ንኢሳያስ ኣፈወርቂ ከም መራሒ ጥራይ ኣይኮንኩን ርእየዮ ነይረ ማለት እዩ። ስለዚ፣ ኣብዚ ኢና፣ ኣብዚ ሕጂ ንባዕለይ እውን ነዊሕ ወሲዱለይ ክብል እኽእል እየ ማለት እዩ። ግን እቲ ቀንዲ ቀንዲ ከኣ ኣብቲ 90ታት ተምሃሮ ዩኒቨርሲቲ ናይ ሎው ከለና፣ ካብቶም ናይ መጀመርያ ናይ ሕጊ ተምሃሮ እንዲና 92 እንዳኣተና፣ ማለት 91 እንዳኣተዉ ነይሮም እንድዮም፣ ግን ዲግሪ ማለት እየ። ኣብቲ መስርሕ ናይ ቅዋም ዳርጋ ንዓናስ እታ ናይ መስርሕ ቅዋም ላቦራቶሪ ክትብላ ትኽእል እያ። ቀዳማይን ካልኣይን ዝበሃል ነይሩ ናይ ኮንስቲቱሽናል ሎው። ንዑ እንዳተምሃርና እንከለና ሲ ብኣካል ኬድና እቲ ቅዋም ኣነዳድፋ ዝነበረ ንከታተሎ ነይርና። ኩሎም በዓል ዶክተር በረኸት በሎ፣ በዓል ዘምህረት፣ እቶም ኣብኣ ዝነበሩ በዓል ጳውሎስ በዓታይ ቀንዲ ዝነበሩ፣ ኣብኡ ዝሰርሑ ዝነበሩ ሲ ቃለ መጠይቅ ክነግብሮም ዕድል ንረክብ ነይርና። ነቲ ትምህርትና ኢልና ማለት እዩ። ሕጂ ኣብቲ ቅዋም ኣዝዩ ከቢድ ተስፋ ነይርኒ፣ ብጣዕሚ። እሱ ጥራይ ይኹን እምበር፣ እቲ ቅዋም ክንብሎ ከለና ሕጂ ዝተፈላለየ ኣርእስታት እዩ ዘለዎ። ኣብዚ እሰርቲ ናይ መጀመርያ ክፋሉ ይርኢ። ኣነ ግን እቲ ቀንዲ ዘገድሰኒ ዝነበረ እቲ ናይ ቢል ኦፍ ራይትስ ዝበሃል ናይ ሕጋዊ ናይ ደቂ ሰባት ናይ ኤርትራውያን መሰል፣ እንታይ ሂብዎም ኣሎ፣ እሞ ንሱ ከኣ በቲ ሱፕሪም ኮርት ክሳብ ኮንስቲቱሽናል ኮርት ኬድካ ከመይ ጌርካ ተተግብሮ ገለመለ እዚታት ማለት እዩ። ሕጂ፣ ከይንዋሕኮልካ፣ እሱ ተስፋታት ስለ ዝነበረና፣ ኣይ ቲንክ ዝኾነ ይኹን ደኣ እምበር ኣብ መጨረሻ እዛ ቅዋም ድሕር ተገቢራሲ፣ ዝኾነ መራሒ ክእሰር ይኽእል እዩ ዝብል እምነት ነይርኒ ማለት እዩ። ግን ቅድሚ 2001 ወይ ኣብቲ 2001 ንባዕሉ እውን እቶም ዝብል 15 ኮኑ ካልእ፣ ተቓለስቲ ዝበሃሉ፣ ወይ እውን ብዙሕ ህዝቢ ዝጠልቦ ዝነበረ እቲ ቅዋም ክትግበር ኣብ ዝዝከረኒ ኣብ ዲሰምበር 2002 እዩ እቲ መደብ ነይሩ። ንዕኡ ከይኮነ ከሎ ከዓ እዚ ኩሉ ስዒቡ ማለት እዩ። ናይ ኢሳያስ ኣፈወርቂ ግን ሕጂ፣ ክውድእ ንእሽቶ ኣብዚኣ ከለኹ፣ ሒዘያ ከለኹ፣ ከምዚ ጠላም ወይ ከዳዕ ጌርካ ምርኣዩ እውን፣ ኣይ ቲንክ፣ ብዙሕ፣ ነቲ ሕጂ ዝገብሮ ዘሎ ብፍላይ፣ ክስታይ ኣይኮነን። ማለት ጽቡቅ ገይሩ ዝገልጾ ኢለ ኣይኣምንን። ምክንያቱ እዚ ከቢድ፣ ከቢድ ሕቶ እዩ። ኣብ ታሪኽ ወዲ ኣዳም ከምዚ ዓይነት መራሒ ንሃገሩ ኣሕሊፉ፣ ንሃገሩ ኣሕሊፉ ዝህብ ኣይተራእየን። ሃገሩ እንተኾይና ማለት እዩ። ሃገሩ እንተ ዘይኮይና ከኣ፣ ናይ ብሓቂ ብኣጽናቲ ዓይነት ክንሪኦ ኣለና ማለት እዩ። ቃል እውን ውልቀ መላኺ እውን ውልቀ መለኽቲ ኩሉ ግዜ ንሃገሮም ወይ ንህዝቦም ዝሓስብሉ ነንኣሽቱ ነገራት ይህልዎም። ሃገራውነት ኣለዎም። ዝተፈላለዩ ነገር ነቲ ህዝቢ ዝሓስብሉ ብዙሕ ነገራት ንርኢ ኢና ማለት እዩ። እኳ ደኣ ፈተውቲ ስልጣን ጥራይ ስለ ዝኾኑ፣ ፈተውቲ ጥቕሚ ስለ ዝኾኑ። ኢሳያስ ኣፈወርቂ ግን እቲ ናተይ ረብሓ ዝብሎ ኣብ ኤርትራ ኣይኮነን ዘሎ። እዚኣ ክርድኣና ክኽእል ኣለዎ። ስለዚ፣ እዚኣ ካብ ተረድኣና ኢሳያስ ውልቀ መላኺ ዘይኮነ ኣጽናቲ ኢልና እንተገለጽናዮ ዝያዳ ይምረጽ። ነዚ ኸኣ ብዙሕ መርትዖታት ክንዝትየሉ ንኽእል ኢና። እዛ ሕጂ ክትዛረባ ዝጸናሕካ፣ እታ ሒዛ ትኸይድ ኣብ ሓቂ ዝተመርኮሰ ዘረባ እንድዩ። ኣብ ኤርትራ ከም ኢሳያስ ዝኣመሰለ ክፉእ ገዛኢ ተራእዩ ኣይፈልጥን እዩ። ጥልያን እቲ ብቐንዲ ጸላኢ ንብሎ ዝነበርና መንገድታት ሰሪሑ፣ ፖርት ተዓራርዩ፣ ቴሌፈሪካ ዝብላ ናይ 120 ኪሎ ሜትር ዝኸዳ፣ ናይ ስልኪ መንገዲ ሰሪሑ፣ ናህና ሲሚንቶ ፋብሪካታት ካብ ሃገርና ጀሚሩ ክሳብ ግብጺ፣ ሱዳን፣ ማዳጋስካር ይሽየጥ ነይሩ። ናህና ናይ መስተ ቢራ ሜሎቲ ከምኡ ስጋዕ ኣብ ሙሉእ ኣፍሪቃ ይሽየጥ ነይሩ። ንህዝብና ግን ካብ ሓምሻይ ክፍሊ ንላዕሊ ከም ዘይመሃሩ ገይርዎም። ብኣንጻሩ ህዝቢ ኤርትራ ግን፣ ኣተኪሩ ናብ ስራሕ ስለ ዝርኢ፣ ምስቶም ጣልያን ገዛእቱ እንዳሸቀለ ናይ ኤሌክትሪሲቲ፣ ናይ ሞራቶረ፣ ናይ ፈለኛሞ፣ ናይ ገለ ኣጽኒዑ፣ ነቲ ኢኮኖሚ ናይቲ ዓዲ ሓፍ ኣቢልዎ ነይሩ። እንግሊዝ መጺኡ ኸዓ፣ ዋላ ክፉእ መራሒ ደኣ ንበሎ እምበር፣ ስጋዕ ሃይ ስኩል ከኣ ከፊቱልና። ሃይለ ስላሴ እቲ ቀንዲ ጸላኢና እዩ ንብሎ ኸኣ ስጋዕ ዩኒቨርሲቲ ከፊቱልና። ብዙሓት ናይ 60፣ ናይ 50፣ ናይ 70፣ ናይ 80 ተማሃሮት ኣብ ሰዓት እዚ ኣብ ዩኒቨርሲቲ ኤርትራን ኣዲስ ኣበባን ብግዜ ሃይለ ስላሴ ተማሂሮም ዕለታዊ መነባብሮኦም ብጽቡቕ ዝመርሑ ዘለዉ ሰባት ቁጽሪ የብሎምን። ኢሳያስ ኣፈወርቂ እቲ ሓደ ናህና እዩ፣ እቲ ሃገር ዓዲ ድያ ዓድን ዝበልካያ ኣብ ምልክት ሕቶ እቲና፣ ሓውና እዩ፣ ናህና ተቓላሳይ ኢልና ዘምጻእናዮ ግን ነታ ሓንቲ ዩኒቨርሲቲ፣ ዓባይ ዩኒቨርሲቲ ነበረት ዓጽዩ፣ ተማሃራይ ብብርዒ ንኸይቃለስ ብረት ኣሸክም ፈቖዶ ጫካን በረኻን ዝሰዶም ዘሎ፣ ኣብ ህዝቢ ተራእዩ ዘይፈልጥ፣ ኣብ ዓለም ተራእዩ ዘይፈልጥ ጭካኔ፣ ንገዛእ ርእሱ ኣሕዋቱ ኣብ ኮንቴይነር፣ ናይ ገዛእ ርእሱ ኣሕዋቱ ኩላሊት ክሽየጥ ሱቕ ኢሉ ዝርኢ መራሒ ቅድሚ ሕጂ ኣብ ዓለም ተራእዩ ኣይፈልጥን እዩ። በዚ ምኽንያት እዚ፣ ካብ ከዳዒ ጠላም ንላዕሊ፣ እንታይ ዓይነት ሽም ከም ረኽበሉ ኣይፈልጥን። ግን ብዛዕባ እዚኣ ቁሩብ ተይዶ፣ ኩሉ ብርሃን፣ ምተሓባበርካና? እቲ ኣነስ እንታይ ይብል መስለካ፣ ጠላም፣ ከዳዕ፣ ሓደ እንታይ፣ ምናልባት ቅድሚ እታ ሕቶኻ ምእታወይሲ፣ እንታይ ኣሎ መስለካ፣ መሪሕነት ህዝባዊ ግንባርን፣ ተጋዳላይ ህዝባዊ ግንባርን ፈላሊና ምርኣይ እውን ጽቡቕ መስለኒ። ምኽንያቱ እሱ እውን ተጠልመ ስለ ዝኾነ። ንዓይ ኩሉ ግዜ ዝገርመኒ ነገር ኣሎ። እንታይ እዩ? እቲ ተጋዳላይ ዋላ ቅድሚኡ ተጋድሎ ሓርነት ኤርትራ ይንበር፣ ብፍላይ ንዓይ፣ ከም ቆልዓ ኮይነ፣ ኣብቲ ዝዓበኹሉ ከባቢ ከዓ ብዙሕ ግዜ ናይ ውግእ ኩነታት ኣጋጥም ስለ ዝነበረ፣ ድዕዘቦ ዝነበርኩ። እቲ ተጋዳላይ ህዝባዊ ግንባር ወይ ተጋዳላይ ኤርትራ ናይ ብሓቂ ውፉይ ንናጽነት፣ መራሒ ተመሪሑ ዘይኮነሲ፣ ነብሱ መሪሑ ነንሕድሕዱ እናተመራርሐ ንናጽነቱ ብሃንቀውታ ዝቃለስ ዝነበረ፣ ሃገሩ ክረክብ፣ ሃገሩ ህዝቡ ከመሓድር፣ ዝቃለስ ዝነበረ እዩ። እቲ መሪሕነት ግን ብፍላይ ከዓ እቲ መራሒ እቲ ጥልመት ይገብሮ ነይሩ እዩ። ምናልባት፣ ገና ዘይረኸብናዮ ዘለና ክብልዎ ዘለዎም እቶም፣ ኣብ ዝተፈላለየ ጽፍሒ ዝነበሩ፣ እቲ ኩሉ እቲ ውድብ ዝግበር ዝነበረ ሸርሒ ብንኡስ ብርጅዋ እንዳልካ ድዩ፣ መንካዕ እናበልካ ድዩ፣ የማናውያን እንዳበልካ ድዩ ዝግበር ዝነበረ፣ ሕጂ ምስዚ ድሒሩ ዝመጸ ክትሪኦ ከለኻ እቲ ናይ ጥልመት ኩነታት፣ ነዊሕ ሱር፣ ዝሰደደ እዩ። ሕጂ እቲ ተጋዳላይ ህዝባዊ ግንባር እውን ንባዕሉ ተጠሊሙ። እቲ ዘይከኣል ዘይጸዓድ ዝነበረ፣ ተኣምር ዝሰርሕ ዝነበረ ተጋዳላይ ተጠሊሙ፣ ኣንፈቱ ጥፊኡ። ኣይ ካብቲ ቃልሲ ዝረኸቦ ረብሓ ረቢሑ፣ ኣይ ህዝቡ ረቢሑ፣ እሱ እውን ንባዕሉ ከም ሰቡ፣ መሃነኑ ጥፊኡ ኣሎ። ሕጂ እንታይ ኢና ክንብል? ንምንታይ ረብሓ ኢሳያስ ዝገብር ዘሎ? ብሓቂ ጥልመት ድዩ? ክድዓት ድዩ? እንታይ እዩ? እንተ ደኣ ኢልካ፣ እቲ ጥልመት ንውልቁ ረብሓ ድዩ? ረብሓ ክህልዎ ክእል እዩ። ስጋዕ ሕጂ ኩሉ ነገር ምስጢር ስለ ዝኾነ፣ ኣነ እንታይ እየ ዝብሎ፣ ምናልባት ህዝቢ ኤርትራ ኣይተረዳእናዮን ክከውን ንኽእል ኢና። እቲ ዝፈጠሩልና ራዕዲ፣ ኣጋናዚቡ ክሓስብ ኣብ ውሽጢ ኤርትራ፣ ብፍላይ ከኣ እቶም ጀነራላት በሎም፣ እቶም ኩሎም ዝጋደሉ ዝነበሩ፣ ንሞትሲ፣ ዘይቆጽርዎ ዝነበሩ፣ ሕጂ ግን፣ ፈሪሆም ጃጅዮም ክትሪኦም ከለኻ፣ የሰንብደካ፣ የሕዝነካ። ግን እሱ ናይ ብሓቂ ጸላም ድዩ? ጽሉል እዩ። ኣነ ንዓይ ጽላለ እዩ ዝረኣየኒ። ምኽንያቱ ሲ ህዝቢ ተቃውሞኡ ብዝተፈላለየ መንገዲ እዩ ዝገልጽ፣ ስፔሻሊ መንእሰያት። ኦኬ፣ ኣብ ውሽጢ ዓዲ ብሳዋ ኣውሪዶም እንድዮም፣ ብገለ ገይሮም እንድዮም፣ ኣርዒዶሞ እቲ ህዝቢ። እቲ መንእሰይ ግን ብኡ ርዒዱ ግን ኣብቲ ዓዲ ኮፍ ኣይበለን። ወጽእ እዩ ዘሎ፣ ክኸይድ እዩ ዘሎ። ኣብ ወርሒ ስጋዕ 5,000 ዝኣክል መንእሰይ እንድሕር ከይድ ኣልዩ፣ ዋ፣ ኣብ መወዳእታ እኮ፣ ንሃገር ሃገር ዝገብሮሲ መንእሰይ። ስለዚ ነዚ ክርዳእ ዘይክእል መራሒ እንተ ደኣ ኮይኑ፣ ናይ ጥልመት ሕቶ እውን ኣይኮነን። ናይ ጽላለ ኩነታት ኣሎ። ኦፍ ኮርስ፣ ሓንቲ ነገር ኣላ። ኣነ እታ ናይ ቃኘው ስጋዕ ሕጂ ትገርመኒ። ምስዚ ድሒሩ እውን ኣብ ኢትዮጵያ ምስ ከደ ህዝቢ ኤርትራን ህዝቢ ኢትዮጵያን ዝተፈላለየ ህዝቢ እዩ ዝብል፣ ተጋገየ ጥራይ እዩ፣ ክሓስብ፣ ኣመዛዚና ክሓስብ ዘይክእል እቲ ዝብሎ። ዋላ ከይድካ ኣብ ውሽጢ ኢትዮጵያ እውን ንፕራይም ሚኒስተር ኣብይ እስኻ ንኩልና መሓድረካ ስልጣን ኩሉ ሂበካ እየ፣ እቲ ኩሉ ዝበሃል ዘሎ ምናልባት እታ ተዝርአት ዘርኢ፣ እታ ናይ ዘርኢ ጽልመት ሕጂ ንኤርትራ ኣሕሊፍካ ምሃብ ክኸውን ይኽእል። ግን ብዮን ዋላ ከምኡ እንዳገበርካ እውን ሲ ኣብቲ እቲ ኣትሊስት እቲ ማጆሪቲ ህዝቢ ኤርትራ ሲ፣ ቁሩብ ተረጋጊኡ ዝነብረሉ ኩነታት ክህሉ ነይርዎ። ከምኡ ግን ኣይተገብረን። ካብ ጽልመት ናብ ኦኬ። ጽልመት። ዋላ ስለዚ ብካልእ ስለዚ ኣዘራርባ ሲ ደይ መደይ ኢሉ ኢሳያስ ኣፈወርቂ ንኤርትራ ምጽናት እዩ ተዓጢቑ ዘሎ። ኤግዛክትሊ። ኣጽናቲ። ኣጽናቲ ተበልናዮ ጽቡቅ ሽም። እወ፣ ኣጽናቲ። ገዛኢ ኣህለካ መስለኒ ትምልኣሉ ብዘይመስለኒ ናብ ካልእ ሕቶ ክንኣቱ ወይስ ትምልኣሉ ነገር ንእሽቶ ኣሎ? ክውስኸላ ኣብዚኣ ኦኬ። እንታይ መስለካ? እዚኣ መሰረታዊት ሕቶ እያ። ህዝቢ ኤርትራ መራሒኡ ክሳብ ሕጂ ወይ ከዓ መርሓኒ ኣሎ ዝበሎ ኣይፈለጦን ኣሎ። እዚኣ ብጣዕሚ ኣገዳሲት ሕቶ እያ ናት። እዚኣ እንተ ንፈልጥ እውን ሜቢ ብዙሕ ኣብ ደንበ ተቃውሞ ንገብሮ ነገራት እውን ምበርሃልና ኮይኑ ይስምዓኒ። ኢሳያስ ኣፈወርቂ መን እዩ? ከም ሰብ መን እዩ? እንታይ ድሕረ ባይትኡ? እንታይ እዩ እቲ ዝሓስቦ? ከመይ ገይሩ ገድሊ መሪሕዎ? እዚ ሲ፣ ፍጹም ኣይ ህዝቢ ኤርትራ ጽቡቅ ገይሩ ኣየጽንዖ። ህዝቢ ኤርትራ ብዛዕባ ኤርትራ እዩ ቀንዲ ዝፈልጥ እምበር ብዛዕባ መራሒ ዘሎ ኣብዚ እዋን እዚ ወይ ከዓ ርእሰ ብሔር ኮይኑ ዘሎ ኣፍልጦ የብሉ። ፍጹም ኣፍልጦ የብሉ። ካባይ ጀሚርካ ማለት እዩ። ይመስለና እዩ ግን ኣይንፈልጥን ኢና። ከምዘይ ንፈልጥ ብምንታይ ድርዳእና መስለካ? ብዙሓት እቶም ምስኡ መሳርሕቱ ዝበሃሉ ኣያታትና መራሕትና ከምዚ እኮ ኢሉ ነይሩ ኢሎም በጨቕ ዘብልዎ ክትሰምዕ ከለኻ፣ ዋ፣ እዚ ድመርሐና ነይሩ ኢኻ ትብል ማለት እዩ። ወይ እዚ ድመርሓና ዘሎ ኢልካ ብጣዕሚ፣ ብጣዕሚ ዘሰክፍ፣ ኢኻ፣ ኩነታት እዩ ዝፍጠር። ንምንታይ ከምኡ ደብለኒ ዘሎ? ተራእዩ ናይ በዓል ኣውስትርያዊ ኣብ ዝኾነ፣ ናይ ሂትለር ማለት እዩ፣ ኣዶልፍ ሂትለር፣ ከምኡ እውን ጆሴፍ ስታሊን፣ ንሱ እውን፣ ዓዱ ኣብ ራሽያ ኣይኮነን ንባዕሉ ከም ዝትፈልጦ ማለት እዩ፣ ወዲ ጆርጅያ እዩ። ዝተፈላለዩ ነገራት ደሓር ኣብቲ ሕብረተሰባት ተራእዩ ክትሪኦ ከለኻ፣ እንታይ እዚ ኢልካ ክትሓተሉ ትኽእል ኢኻ ማለት እዩ። ዓይነት ፖለቲካ ኣይኮናን ክንዛረብ ደሊና ዘለና። ሕጂ እንታይ እዩ ግን እምነት ናይቲ ሰብ ግን ቀንዲ ዘገድሰና። እንታይ እቲ ሰብ ዝደኣምን? ኤርትራ ከም ሃገር ይኣምነላ ድዩ ኣይኣምነላን? እዚ ኣብዚ እዋን እዚ እንዳበርሀ ዝመጽእ ዘሎ ማለት እዩ። ስለዚ ህዝቢ ካብ ዘይትፈልጦ መልኣኽ ትፈልጦ ሸይጣን ትበሃል ምስላ ኣላ። ገና ዝሓወይ እንታይ ወይ ከዓ ኩልኩም ሰማዕቲ ህዝቢ ኤርትራ ግን፣ ኢሳያስ ዘይፈለጦ ሸይጣን እዩ። ያ። ፈልጦ ሸይጣን ዘይኮነስ ዘይፈለጦ ሸይጣን እዩ። ሕጂ ይበርሃልና ኣሎ። እዚ ኩሉ ንሪኦ ዘለና ምስ ኢትዮጵያ ዝግበር ዘሎ፣ መደባትን ካልእን ክትሪኦ ከለኻ ብግብሪ እንታይ እዩ? ናይ ኢሳያስ መደብ እዩ። እዚ ክበርህ ክኽእል ኣለዎ ማለት እዩ። ጥርጣሬታት ነይርና እዩ፣ ዝተፈላለዩ ነገራት ንሰምዕ ነይርና ኢና። ከምዚ ይበሃል ይኸውን። ሕጂ ግን ብፍላይ ኣብዚ ቀረባ ኣዋርሕ ንሪኦ ዘለና ኢሳያስ ኣፈወርቂ እዚ መደብ እዚ ኤርትራ ደይ መደይ ኢልካ ህዝቢ ኤርትራ መንነቱ እህሲስካ ወይ ከዓ ስማዊ መንነት ሃልይዎ ኣካል ወይ ከዓ ሓንቲ ቀጸላ ናይ ኢትዮጵያ ክትከውን ናይ ኢሳያስ ኣፈወርቂ መደብ ምዃኑ ብኣግኡ ክንነቕሓሉ ኣለና። ነዚኣ ዋላ ኦኬ፣ ደሓን ገለ ኣሕዋት፣ እዚ እቲ ምናልባት ፋር ፌች ድዩ ቁሩብ ዝተጋነነ ይመስል እዩ ዋላ እንተተባህለ፣ ብውሕዱ እቲ ኣብ ውሽጢ ኤርትራ ክግበር ዝግብኦ ድሕሪ ዶባት፣ ድሕሪ ዶብ፣ ኩነታት ምፍትሑ ተባሂሉ ዘሎ ዘይምግባሩ ክትሪኦ ከለኻ፣ ኣብዚ እዋን እዚ ቀዳምነት ክስራዕ ዘሎ ሕቶ ኤርትራውነት፣ ሕቶ ንሕና ከም ህዝቢ ንቕጽልን ኣይንቕጽልን ኣብ ከቢድ ሕቶ ወዲቑ ስለ ዘሎ፣ እዚ ኸኣ ናይ ኢሳያስ ኣፈወርቂ ተራ እዩ። ክርስዖ ዘይብልና ኢሳያስ ኣፈወርቂ ካብ 67 ወይ ከዓ ካብ 72 ኣትሒዙ ኣብ ምብራቕ ኣፍሪቃ ዓቢ ተራ ዘለዎ ሰብ እዩ። ኣብ ኤርትራ ዘይኮነ ኣብ ኩለን ከባቢታት ናይ ምብራቕ ኣፍሪቃ ማለት እዩ። እዚ ሰብ እዚ ኣዝዩ ሓደገኛ እዩ። ኣዝዩ ኸኣ፣ ነታ ዝደለያ ክኽሰር ዝግብኦ ነገራት ኢሉ ዝኣምነሉ እንተኸሰረ he doesn't care። ስፔሻሊ እቲ ክሳራ ከዓ ንኤርትራውያን ክሳብ ዝኾነ ማለት እዩ። እዚኣ ክትርድኣና ክትክእል ኣለዋ። ሓደ ሰብ ከሲረ እየ እዛ ነገር ክገብራ ዝብል ተኮይኑ እሞ ነቲ ንዓና ንኤርትራውያን ዝኸስሮ ከዓ ንዑ ክሳራ ኮይኑ ዘይስምዖ እንድሕር ኮይኑ፣ እዚ ሰብ እዚ ከምቲ ዝበልናዮ ህዝቢ ኤርትራ ከጽንት፣ ወይ ከዓ፣ እቲ መንነት ኤርትራዊ ዝበሃል ጠፊኡ ካልእ ዓይነት መንነት ወይ ከዓ ካልእ ዓይነት ኣህዛብ ኮይና ክንቅጽል ዘለና ሰብ ምዃኑ ርዱእ እዩ። ዘሕዝነካ ከዓ ከቢድ ቦታ ማለት ናይ መሪሕ ናይ ሃገር ቦታ ክወሃቦ ክኸውን ከሎ እሞ ከዓ ኢንስቲትዩሽን ትካላዊ ኣሰራርሓ ዘይብላ ሃገር ቦታ ስለ ዘለዎ፣ ንኩሉ ዝገብሮ ነገራት ተኣማሚነ ክገብሮ ኣብ ምባል በፂሑ ኣሎ ማለት እዩ። ስለዚ እዚኣ ከዓ ናይ ሎማዓንቲ ምናልባት ከም ዝቐለለ መጠይቕና ክነስተውዕለላ ከምዛ ዝበልካ ሴቭ ኤሪትሪያ ፍሮም ዋን ፍሮም ሁ ተልካኒ ካብ ሓደ ሰብ እያ፣ ካብ ኢሳያስ ኣፈወርቂ። ካብ ኢሳያስ ንኤርትራ ክነናግፋ እንተኽኢልና፣ ኤርትራውያን ኢና። እንተዘይክኢልና ግን ኣብዚ ዓለም ከም ኤርትራውያን ምንባርና ትርጉም የብሉን። ኦኬ። እዛ ሕጂ ብታ ቀዳማይቲ ሕቶ ኢና ጸኒሕና፣ ሕጂ ብታ ካልኣይቲ ክንኣቱ። ርእይቶኹም ብዛዕባ ህሉው ኩነታት ኤርትራ። ካብታ ዕለት ናይ ኢትዮጵያ መራሒ ኣብ ኤርትራ መጺኡ ተደምረናል ዝበለላ ግዜ ክሳብ ሕጂ እንታይ ዝተገብረ ምዕብልና ኣብ መንጎ እዘን ክልተ ሃገራት ኣሎ? ርእይቶኹም ከመይ ይመስል? ገዛኢ ነዊሕ ተዛሪብካ፣ ሕጂ ናብ ኩሉ ብርሃን ክኸይድ። ኦኬ። ኣብ ክልተ ሃገራት ርክብ ተገይሩ፣ ክልተ መራሕቲ ተባጻጺሖም እንታይ ምዕባለ ገይሩ? ኣነ ዋላ ሓንቲ ዝረኣኽዎ ምዕባለ የለን ከም ኤርትራዊ ብኤርትራ ሸነኽ። ሓደ፣ ኣብ መንጎ መራሕቲ እምበር ኣነ ብመንጎ ሃገራት ዝተገብረ ርክብ ኣሎ ኢለ ኣይኣምንን እየ ከም ሰብ። ምኽንያቱ ኣብ መንጎ ክልተ ሃገራት ዝተገብረ እንተ ደኣ ኮይኑ ኩሉ ግዜ እተን ሃገራት በቲ ንዐአን ዝውክለን ኮንስቲትዌንሲ ወይ ፓርላማ ድዩ ወይ ባይቶ ድዩ፣ ገይረን፣ ነቲ ጉዳይ ክፍጽምኦ መስርሑ ንኸይድ ማለት እዩ። ሓደ እቲ ፓርላማ ክዛረበሉ ክእል ኣለዎ፣ ተዛሪቡ ከዓ ኮንሰንሰስ ተበጺሑ፣ ደን፣ ሕጋዊ ዝኾነ ርክባት ይህሉ ማለት እዩ። እዚ ግን እንታይ ኢና ንርኢ ኣብ መንጎ ክልተ መራሕቲ ዝግበር ዘሎ ርክብ? ብኤርትራ ሸነኽ ዋላ ሓንቲ ነገር ዶብ ከም ዝነበሮ ተዓጽዩ ኣሎ። ኤርትራዊ መንእሰይ ይኹን ኣረጋውያን ይኾኑ፣ ከም ቀደሞም 5,000 መንእሰያት ኣብ ወርሒ ወፁ ኣለዉ። ኣብ ኤርትራ ዝተመሓየሸ ናይ ቁጠባ ኩነታት የለን። ዝተፈትሑ እሱራት የለውን። ዝተዋህበ ናይ ናጽነት ነገር የለን። ስለዚ ኣነ ዋላ ሓንቲ ምዕባለ የለን። The only ብኢትዮጵያ ሸነኽ እንድሕር ርኢናዮ ምናልባት ንኢትዮጵያ፣ ብዙሓት ዕጥቆሎም ስለ ዝነበረ፣ ኣራኺብዎም፣ ኩሎም ኣትዮም እቶም ኣብ ኤርትራ ዝነበሩ ተቃወምቲ ናብ ኢትዮጵያ ኣትዮም፣ ባይታ ተፈጢሩሎም ይኸይድ ኣሎ። ንኢትዮጵያውያን ምናልባት ከም ኢትዮጵያ፣ ፕራይም ሚኒስተር ኣብይ ነቶ ኩሉ ብደገ ዝሰርሕ ዝነበረ ተቃውሞ ኣብቲ ውሽጢ ኣትዩ፣ ካልእ ሽግሮም እኳ እንተሃለዎም ብደረጃ ተቃወምቲ ዝነበረ ብደገ ዝግበር ዝነበረ ግን ኣብ ውሽጢ ሕጂ እቲ ምምሕያሽ ንኢትዮጵያ እዩ ተገይሩ። ኣብዚ እውን የነጽረልካ እዩ እንታይ እዩ ድልየቱ እዚ ገዛኢ ቀዲሙ ዝብሎ ዝነበረ ናይ ብሓቂ እዚ ሰብ እዚ ሲ እታ ናይ ኤርትራ ትበሃል ከም ሃገር ክትህሉስ ትደልያ ድዩ? ዶብና ከይተሓንጸጸ ዝኾነ ነገር ብሰንኪ ዶብ እናማኻነኻ እዚ ኩሉ ይጽ እሞ ኸ ደኣ እቲ ኣፍ ደገ ምስ ተኸፍተ እንታይ ለውጢ ተገይሩ? ስለዚ ኣብ ኤርትራ ዝተገብረ ለውጢ የለን፣ ንኤርትራዊ ዝመፀሉ ለውጢ የለን። እምበሺ እቲ ጉዳይ እናገደደ እናገደደ ከይዱስ ሕጂ እቲ ቅድም ብዛዕባ ህይወቱ ፈርህ ነይሩ። ሕጂ ግን ህይወቱ ጥራይ ዘይኮነስ ኪነ ህይወቱ ሃገሩ እውን እታ ሃገረይ ዝብላ እውን፣ ኣሕሊፍካ ክትወሃብ ከም ትኽእል፣ ኣብ ሕቶ ምልክት ዝኣተወሉ እዩ። ስለዚ ኣነ እንታይ እየ ዝብል፣ ኣብ ኤርትራ ዝኾነ ለውጢ ዝተገብረ ለውጢ የለን፣ ነገራት ካብ ዝነበርዎ እዮም ገዲዶም ዘለዉ፣ ዝብል ርድኢት እዩ ዘለኒ። ገዛኢ? ኣራይና፣ ድሕሪ እቲ ዝበልካዮ፣ ተደምረናል ኢሎም ብኣምሓርኛ ኣብ ኮምብሽታቶ ከባቢ ካቴድራል ኣስመራ ጽቡቕ ጽፉፍ ኣምሓርኛ ዝዛረቡ፣ ተመሪጾም ዝጨደሩሉ ዕለት፣ ሰብ ብጣዕሚ ሻክ ዝኾነሉ፣ ኢሳያስ ኣፈወርቂ እንታይ ኢሉ ሰሚዕናዮ ኢና። እዚ ዝተኸሰረ ክሳራ የለን፣ ኤርትራ ንሕና ኣይከሰርናን፣ ንብረትና ብምሉኡ መሊስና ኢሉ ማለት እዩ። ኣብይ ከዓ ኣቶ ኢሳያስ ኣፈወርቂ ወይ ፕሬዚደንት ኢሳያስ ኣፈወርቂ፣ ንዓይ ናይ ወጻኢ ሚኒስቴር ናይ ኤርትራ ክኸውን ሸመሙኒ ወይ ከዓ ከምኡ ኮይነ ክሰርሕ ስለ ዝኾንኩ፣ ኢሉ ሓውሲ ዋዛ ገይሩ፣ ኩሉ ሰብ እውን ገለ ብሰሓቕን ገለ ብምግራምን ሰሚዕዎ ማለት እዩ። እዚአን እናንተ ናይ መጀመርያ ዝረኣናየን። ብድሕሪኡ ኢሳያስ ኣብ ዓዲ ኣምሓራ ከይዱ ኢትዮጵያ ወይ ኣብቲ መሬት ኦሮሚያ ከይዱ ዝተዛረቦ ከዓ ሰሚዕናዮ ኢና ማለት እዩ። እሱ ከዓ እንታይ ኢሉ፣ ካብ ሕጂ ኤርትራን ኢትዮጵያን ሓደ ህዝቢ እዮም ኢሉና። ብመልክዕ እቲ ስምምዕ ዝተባህለ፣ ብጣዕሚ በቃ ክርዳእካ ኣይክእልን እዩ። ምክንያቱ፣ ብዙሕ ካልእ ነገራት ስለ ዘለዎ። እንታይ እሱ ከዓ፣ ዕላዊ ስምምዕ እዚ ነዚ ተገይሩ ኣይበሃልን እዩ። ሓንሳብ ኣብ ጅዳ ፈሪሞም፣ ሓንሳብ ኣብ ኣስመራ ኣስዒቦም ማለት እዩ። ኣብኡ ከዓ እቲ ዝተገልጸ ሸውዓተ ድየን ገለ ዝተባህለ ነጥብታት እውን ሓፈሻዊ እንተዘይኮነ ዕላዊ ክትገም እውን የሸግረካ እዩ። ስለዚ ኩሉ ነገራት ድሕር ኣስተውዒልካሉ ብድሕሪኡ ተገብረ ኩሉ ዘረባታት እንተርኢናዮ፣ ምክንያቱ ከምቲ እቲ ጽሑፍ ብግልጺ ኣይተዋህበናን፣ ህዝቢ ኣይተነግረን፣ እዚ ነዚ ኢና ተጌርና ዘለና ኣይተባሃለን። ፕራይም ሚኒስተር ኣብይ፣ ቀዳማይ ሚኒስተር ኣብይ እንታይ ኢሉ፣ ዓሰብ ክንካፈል ኢና ኢሉ። እቶም ናይ ኣምሓራ ናይ ኢትዮጵያ ፖለቲከኛታት ብድሕሪኦም ብዙሕ ነገራት ከም ዝረኣናዮ ንክስታይ ልዑላውነት ኤርትራ ዝጸሉ ብዙሕ ነገራት ክዝረብ ኣብ ሶሻል ሜድያ ሰሚዕና ማለት እዩ። እንድሓር ከዓ መጨረሻ ከዓ ኣብይ ከዓ እንታይ ኢሉ፣ ኣነ ንኤርትራ ወኪለ እየ ዘቕርበልኩም ዘለኹ እዚ መልእኽቲ እውን ኢሉ ማለት እዩ። ፕሬዚደንት ኢሳያስ ክውክሉኒ ኣብዚ፣ ስለዝሓረዩኒ ኢሎም ኤምባሲታት ናይ ኣውሮጳ ዘለዋ እውን፣ ናይ ኢትዮጵያ ኤምባሲታት ኣብ ኣውሮጳ ዘለዋ እውን ሉዓላውነት ኤርትራ ዝሓሲ ወይ ከዓ ዝግህስ ነገራት ክዛረባ ሰሚዕና ኢና። ሕጂ እንታይ ኢና ዝመስለካ? እዚ ኩሉ ንዓና ካብ መለማመዲ ሓሊፉ፣ እዚታት ኣንፈቱ ከምዚ ኢና ሓሲብና ዘለና እዮም ዝብሉና ዘሎ ማለት እዩ። እዚ ክበርሃልና ክእል ኣለዎ። ብኣንጻሩ እስከ ከም ሓደ ወድዓውያን ወይ ኦብጀክቲቭ፣ እስከ ንኹን እሞ ኣብ ውሽጢ ኤርትራ፣ ኤርትራ 91 ክሳብ 97 ብቅዋምን ብግዝያዊ መሰጋገርን ጸኒሓ፣ ድሕሪ ቅዋም ክትግበር እዩ ተባሂሉ፣ እዋ ኩናት ኣቲና፣ ናብ ኣጸቢቕካ ትፈልጦ ኢኻ። እዚ ኩሉ ኣብ CPRን ኣብ ካልእን ክንሰርሕ ጸኒሕና፣ ዝተፈላለየ ዝኾነ ሕቶታት ክመጽእ ከሎ፣ እዚ ናይ ዶብ ኩነታት ከይተፈትሐ፣ ከምዚ ሓውና ኩሉ ብርሃን ብዝርዝር ክገልጾ ዝጸንሐ፣ ምንም ክግበር ኣይከኣልን እዩ ተባሂሉ ማለት እዩ። ናይ ዶብ ኩነታት፣ ናይ ዶብ ኩነታት ክበሃል 20 ዓመት ጸኒሕና። ዋ፣ ሕጂ ኸ ናይ ዶብ ኩነታት ይፍታሕ ክኸውን ተባሃለ፣ ብግልጺ ናይ ዶብ ኩነታት ወይ ከዓ ዶብ ከም ዘይሕንጸጽ እኳ ደኣ ከምቲ ኣብይ ዝበሎ ኣይዘትናሉን ከማን ኢልካ። ብዛዕባ እዚ ኣይመጸን፣ ከም ኣርእስቲ እውን ኣይመጸን። ኣይዘትናሉን ኢልና ማለት እዩ። ስለዚ እንታይ ዘርእየካ ዘሎ? ካልእ እዩ፣ ካልእ መደብ፣ ካልእ ዕላማ ዘለዎን ዝምድናታት ወይ ርክባት ይግበር ከም ዘሎ ማለት እዩ። ብዶብ ተባኢስካ፣ ብዶብ ዘይትዝቲ እንተኾንካ፣ ዶብ ምሕንጻጽ ከም ቀዳምነት ጌርካ ዘይትሰርሓሉ እንተኾንካ፣ ኢሳያስ ባዕሉ እውን ኣብ መንጎ ኤርትራን ኢትዮጵያን ዶብ ኣየድልን ዝበሃል ድሕር ኮይኑ፣ እንታይ እዩ ደኣ እሞ እዚ ደኣ እሞ? ንምንታይ? ብጣዕሚ ሲ ካልእ ነገር ከም ዘሎ የርእየካ ማለት እዩ። ነቲ ውሽጣዊ ምዕባለታት ኣብዚኣ ንእሽቶ ክውስኸላ፣ ውሽጣዊ ምዕባለታት ኣብ ጁላይ 2018 እንታይ ኢሉ ኣብ ሽዱሽተ ወርሒ ምስ ኣትኸይ ድሕሪ ዶብ ኩነታት፣ ሰራዊት ክጣየሱ እዮም ኢልና የማነ ገብረ መስቀል። ሽዱሽተ ወርሒ ሓሊፉስ ዳርጋ ዓመትን ሽዱሽተ ወርሕን ኮይኑ እዩ ማለት እዩ። እኳ ደኣ እቲ ናይ ሳዋ ኩነታት ኣይተቐየረን፣ ይቕጽል ኣሎ። ስቲል፣ እቶም ተምሃሮ 12 ይኸዱ ኣለዉ። እሱራት ዝተፈትሑ የለውን ጥራይ ዘይኮነ፣ እሱራት በዚሖምና እብሉ ኣለዉ። ሓለፍቲ ማእሰርቲ ቤታት ብማእሰርቲ ሰብ ብምእሳርን፣ ብምግፋዕን ዓዲ ተበሳቢሳ፣ ከምቲ ስደትን ሞትን ከዓ ንቡር ካብቲ ንቡር ዝያዳ እውን እንዳገደደ ከይዱ ኣብ ኤርትራ ማለት እዩ። ስለዚ ኤርትራ ኣብዚ እዋን እዚ ምናልባት ካብቲ ዝነበረቶ ዝኸፍአ ኩነታት ትርከብ ኣላ ኢልና ክንድምድሞ ንኽእል ኢና። እቲ ሓደ ነገር ንዓይ ዘገርም ዘሎ፣ ከምዚ ሕጂ ኩሉ ክትዝርዝርዎ ዝጸናሕኩም ክፍኣት ናይ ኢሳያስ ህዝቢ ኤርትራ ጠፊእዎ ኣይኮነን፣ ይፈልጥ እዩ። ምስኡ እዩ ኣብኡ ዝነብር ዘሎ። ኣብኡ ኮይኑ ደቁን ኣንስቱን ሰበይቱን እንዳተኣስሩን እንዳተቐትሉን፣ ንሱ ስራሕ ስኢኑ ብድኽነት እንዳተቆራመደ እንከሎ፣ ይኣክል ኢሉ ዘይለዓል ከምተን ካልኦት ሃገራት እንታይ ምኽንያት ዘለዎ ይመስለኩም? ስለምንታይ እዩ ሓንቲ መዓልቲ እውን እንተኾነ እቲ ውሽጢ ኤርትራ ዘሎ ህዝቢ ይኣኽለና፣ መሪሩና ብምባል ሰላማዊ ሰልፊ ከርኢ ዘይክእል? ምኽንያቱ እቲ ብወጻኢ ዝግበር ቃልሲ ሊሚትድ እዩ። ብዛዕባ እዚኣ እንታይ ትርእይቶ ኣለኩም? ካብ ክልቴኹም ሓዲኦም። እንታይ መስለካ፣ ይኣክል ኣይበለን ኣይንብልን ኢና። ምኽንያቱ እቲ ይኣክል ስም ዝተፈላለየ እንድዩ ዝግለጽ። ኣክሽን ንምንታይ ኣይወሰደን? ሕጂ እቲ ኣክሽንኒ እቲ ናይ ምቅዋም መንፈስኒ ፈላሊና ክንሪኦ ኣለና። ህዝቢ ኤርትራ ክቃወም ጸኒሑ እዩ። ብኸመይ? ኩሉ ገዲፍዎ ዝኸይድ ዘሎ ሲ እንታይ መስለካ? ብፍላይ ኣብቲ ነን ቫዮለንት ስትራግል እንድሕር ርኢኻዮ ሲ ሓደ ህዝቢ ሲ ብዝተፈላለየ ከባቢ 198 ዝኸውን ኣገባባት ኣለዎ። ሕጂ ሓደ ካብቲ ህዝቢ ኤርትራ ዕጉብ ከም ዘይኮነ፣ ባህ ከም ዘይበሎ፣ ለውጢ ከም ዝደሊ ክገልጽ ጸኒሑ እዩ። ስቲል እውን ይገልጽ ኣሎ። እቲ ዝገልጸሉ ዘሎ መንገዲ ኸኣ እንታይ እዩ? ክወጽእ ኣሎ። ዓዲ ገዲፍዎ ኣሎ። ሕሰብ እሞ፣ ሓደ ኣረጊት ወዲ 60፣ ወዲ 70፣ ወዲ 80 ሲ ምስ ወጸስ ክምለስ ኣይደልን እዩ ንኤርትራ። ግደፎ እቲ መንእሰይ። እቲ ዶብ እንዳጠሓሰ፣ ገሊኡ ብዝብኢ ዝብላዕ፣ እዚ ኩሉ ናይ ሳህራ በረኻታት፣ ኣብኡ ክንደይ ኣሽሓት ዝመተ ኩሊቱ። እቲ ኩሉ ዘጋጥሞ ጸገም ይኣክል እዩ ዝብል ዘሎ። እዚ ሲ ኣይጥዕመንን እዩ፣ ከምዚ ዓይነት ኣብ ከምዚ ሃዋህው ክነብር ኣይክእልን እየ ኢሉ ነቲ ኣብ ስልጣን ዘሎ ሓይሊ፣ ኢሳያስ ጥራይ ኣይኮነን፣ ኩሎም እቶም ኣብኡ ከባቢኡ ዘለዉ ይገልጸሎም ጸኒሑ እዩ። ኦፍ ኮርስ እቲ ንነዊሕ እዋን ዝተሰርሓሉ ነገር ስለ ዝኾነ፣ እቲ ናይ ስለያ መሓውር፣ ናይ ጸጥታ መሓውር ንኩሉ ነገራት ተዛሪቦም ኦርጋናይዝ ከይኮኑ ከለዉ እንዳዳኸምዎም ዝጸንሑ ዕሱባት ኣለዉ። እንታይ ዓይነት ኤርትራዊ መንነት እዩ ዘለዎም? ምናልባት እዚ ካልእ እዋን ቁሩብ መጽናዕቲ ጌርካ ዲስከስ ምዝራብ ዘድልዮ ይኸውን። ግን ንምንታይ ናብ ኣክሽን ዘይከደ እንድሒልና፣ እቲ ውሽጢ ዘሎ ኣተሓሕዛሲ ንኣክሽን ክኸይድ ይፈቅድ ዶ? እቲ ኣክሽን ክወስድ ዝኽእል ኩሉ ግዜ መንእሰይ እዩ ኣክሽን ዝወስድ። ሕጂ እቲ ኣክሽን ክወስድ ኩሉ ግዜ ካብ ሃይ ስኩል ከሎ እንዳርዓድካ፣ ንሳዋ ኣውሪድካ፣ ኣብቲ ሰራዊት ጌርካ እቲኻ ኮንፊደንስ ዘይብሉ መንእሰይ ገይሮሞ ማለት እዩ። ሕጂ ካልእ ከኣ እንታይ ኣሎ መስለካ? እቲ ንደገ ምውጻእ እውን እቲ ህዝቢ ጥራይ ገዲፍዎ ዝወጽእ ኣይኮነን። እሶም እውን ደፍኡሉ እዮም። ባዕሉ እቲ ስርዓት ይደፍኣሉ። ባይ ዘ ወይ፣ እቶም ገንዘብ ዝቕበሉ፣ እዚ ኩሉ ናይ ሓዋላ ኣብ ውሽጢ ኤርትራ እዮም ዝቕበሉ። ምናልባት ዘበን እቲ ሓቂ ከውፅኦ እዩ። እቲ ሃዋህው ምስ ተፈጥረ፣ ጽቡቕ ጌርካ መጽናዕቲ ምስ ተገብረ፣ ከመይ ይግበር ነይሩ፣ በይ ይኽፈል ነይሩ፣ ዘበን ስለ ዘውፅኦ ንዘበን ክንገድፎ ኢና። ግን ይደፍእሉ እውን ነይሮም እዮም። ካብቲ ውሽጢ ዓዲ ክወፅእ ክኸይድ ይደፍእሉ ነይሮም እዮም። እቲ ህዝቢ ከዓ ቀሊል ነገር ኣይኮነን። ሕሰቦ እሞ፣ ጣልያን ተቓሊሱ፣ እንደገና ኣብ ግዜ ሃይለ ስላሴ 30 ዓመት ከዓ እዚ ኩሉ ስድራሲ ሸውዓተ ሸሞንተ ዝኸፈለት ስድራ ኣላ። እንደገና እቲ ኩሉ ተጋዲሉ መፂኡ ተጋዳላይሲ ነፃነት ምስ ረኸበስ ንርእሱ ሓሊፍሉ ስድርኦም ክሓልፈሎም ክድግፍ ዝግብኦ ንባዕሉ ተመሊሱ ተፀባዪ ናይ ድኽነት መኽዘን ኮይኑ። ሕጂ ቀሊል ነገር ኣይኮነን። በዚ ኩሉ ኣደራዕ ምስ መፀ እሞ ኣንፈትካ ተጥፍእ ኢኻ። ሕጂ እቲ ህዝቢ ኣንፈቱ ጥፊኡ ማለት እዩ። ኣንፈቱ ጥፊኡ ጥራይ ዘይኮነ እውን ኣብ ብዙሕ እውን ንኣብነት ደቅኹም ዝኸዱ ንደገ 50,000 ናቕፋ ክትከፍሉ ኣለኩም ተባሂሉ ኣብ ከባቢ ደቀምሓረ ድዩ ኣብ ብዙሕ ኣሎ። ተቃውሞታት ገይሮም። እስኹም እምበር ክፈሉና፣ ደቅና ንዓኹም ሂብናኩም፣ ካባኹም ከይዶምሲ እንደገና ከዓ መሊሽኩም ትሓቱና፣ እስኹም ክትከፍሉና ኣለኩም ኢሎም ቻለንጅ ዝገበሩ እውን ኣለዉ። ኣይሰዓቦን፣ ኣይከደን፣ ኣይተላብዐን። ምክንያቱ እቲ ውሽጢ ዓዲ ዘሎ ናይ ጸጥታ ኣተሓሕዛ፣ ናይ ሰኩሪቲ ኣተሓሕዛ የሕዝን እዩ። ኤርትራውያን ኮይኖም ንሓደ ውልቀ መላኺ ንህዝቦም ክቐትሉ ክጭፍልቑ ብጣዕሚ ደሕዝን እዩ። ግን ተመክሮታት ኣሎ። በዓል ራሽያ ዝነበረ እንድሕር ርኢኻዮ፣ በዓል ቻይና ዝነበረ እንድሕር ርኢኻዮ፣ እቲ ባህሪ ናይ ዲክታተራት፣ እቲ ኣተሓሕዛ ናይ ሰኩሪቲ ብጣዕሚ ከቢድ ስለ ዝኾነ፣ ኦርጋናይዝ ኮይኑ ኣክሽን ምውሳድ እዩ ስኢኑ እምበር፣ ኣብ ዝተፈላለየ መንገዲ ከዓ ይገልጽ እዩ ዝብል ርድኢት ኣለኒ። ዝያዳ ግን ገዛኢ ክምላኣለ ይኽእል እዩ። እወ፣ እዚ ኩሉ ክትብሎ ዝጸናሕካ ኣብ ቦትኡ ዘሎ እንድዩ። ይኹን እምበር ገዛኢ፣ ሃገር ገዲፍካ ምኻድ ናይ ሓደ ዓይነት ናይ ፖለቲካ ተቃውሞ ንዓለም ምፍላጥ ክሕግዝ ይኽእል እዩ። ይኹን እምበር ሃገር ገዲፍካ ምውፃእ ምህዳም ካብ ሃገርካሲ ነቲ ሓርነት ከቀላጥፎ ዶ ዝኽእል ይመስለካ ገዛኢ? እዋና እንታይ መስለካ? ኣይ ቲንክ እዚኣ ኮነ ትሰርጥያ ስደት መፍትሒ ከም ዘይምዃኑ ንፈልጣ እንዲና። ናይ ዓቕሊ ጽበት እያ፣ ሓንቲ ትርጉም የብላን ማለት እዩ። ነቲ ውልቃዊ ህይወት ናይቲ ወዲ ኣዳም ወይ ከዓ ነታ ስድራ ቤት ክትሕግዝ ትኽእል ትኸውን። ብመልክዕ ሃገር ግን፣ እንታይ ሞ ያሬድ፣ እዚ ኩሉ ሰብ ኣብኡ ተሪፍና ነርና እንተንኸውን ዝብል ሰብ ሕጂ ብፍላይ ኣብ ደለይቲ ፍትሒ ዘሎ ኣዝዩ ብዙሕ እዩ። ኣትሊስት ተሰዊኡ ተሰዊኡ ሞይቱ ሞይቱ ሲ ኣይ ቲንክ ገለ ለውጢ ከም ዝኽእል ኩልና ንኣምነሉ ኢና ማለት እዩ። እዛ ዝሓተትካ ሕቶ ግን ማለት ኣዝያ ከባድ እንድያ። ንምንታይ እዚ ኤርትራ እዚ ኣብ ውሽጢ ዝኾነ ኣክሽን ወሲዱስ ነቲ ኩነታት ክቕይሮ ዘይከኣለ ክሳብ ሕጂ እንታይ ትፀገም? እዚ ኩሉ እንዳተረኣየ ዝበሃል ንኩሉን እያ ተዛርበና ዘላ ማለት እዩ። ግን ከም ገዛኢ ረታ ግበረለይ እንታይ እየ ክርኢ ደሊ እቲ ስነ ሓሳባዊ ዝበልክዎ ዓንቶ ወይ ናብኡ ክምለስ ድሕር ኣፍቂድኩምለይ እቲ ስነ ሓሳብ ናይ ምንቅስቃስ ኣንጻር ምልካዊ ወይ ከምዚ ዓይነት ስርዓታት እዚ ኣብ ውሽጢ ክሳብ ክንዲ ምንታይ ዕዉት እዩ እንተኢልና፣ ባህሪ ናይቲ ምልካዊ ኣብዚ ናትና ከዓ ናቱ ንብሎ ዘለና፣ ኣብኡ ዝምርኮስ እዩ ማለት እዩ። ክሳብ ክንዲ ምንታይ ነቶም ዜጋታቱ ዕድልን ወይ ከዓ ዝኾነ፣ እቲ ኩነታት ከመይ ይፈጥሮ ሲ ወሳኒ እዩ። እንተዘይኮነ ግን ኣብዞም ቶታሊታርያን ዝበሃሉ ሕብረተሰባት ወይ ከዓ መንግስታት ወይ ስርዓታት እዚ ነገር እዚ ኣይሕሰብን፣ ፍጹም ኣይሕሰብን። ኣብ ኖርዝ ኮርያ ኣይተረኣየን 50 ዓመቱ ማለት እዩ። ካብ 49 ወይ 52 ጀሚርካ ማለት እዩ፣ ናብ 70 ዓመት፣ 70 ዓመት ዝቀራረብ ዘሎ። ራሽያ ካብ 17 1917 ጀሚርካ ክሳብ 1987 ኣይተረኣየን። ሕጂ እንታይ እዩ? ኩሉ ግዜ ንሕና ሓደ ነገር ክንሓትት ከለና ኤርትራ ሃገር እያ፣ ህዝቢ እያ፣ መንግስቲ ኣሎ፣ ኩሉ ነገራት ኣሎ ኢልና ንኣምን እንድሕር ኮይና፣ እሞ እቲ ባህርያት ናይቲ ክኸውን ኣለዎ ንብሎ ከዓ ምስተን ካልኦት ከነገናዝቦ፣ በቃ ከምኡውን ዓይነት ባህርያት ዘለዎን መንግስታትን ስርዓታትን ከነገናዝቦ ጽቡቕ እዩ። ኣብ ከምዚ ሕጂ ፌይለር ናይቲ ኢንተሌክቹዋልስ ወይ ምሁራት ትርኢኻ። ብዙሕ ሰብ በብስምዒት እዩ ዝኸይድ ማለት እዩ። እዚ ሕጂ ነዚ ናትና ዘሎ ኩነታት ክሳይ ንምግባር ኣይኮነን። ከምዚ ምሻለካ ንህዝቢ ኤርትራ ካብቲ ክሳይ ንምውፃእ ንምኽንያታት ዘይኮነ ናዝ እንታይ ደኣ ከምዚ ዓይነት ስርዓታት ዘሎ ብከምዚ ዓይነት ኣገባብ ኣዝዩ ከቢድ እዩ ከተውድቆ ማለት እዩ። ኤርትራ ግን ፍሉይ ዝገብራ ነገራት ከዓ ብዙሕ ኣሎ ማለት እዩ። ምናልባት ሓደ ሕሚሲት ወይ ሓደ ስድስት ናይ ሕብረተሰባ ኣብ ደገ ወፂኡ ይርከብ። ኣዝዩ ብዙሕ ጥርናፈታት ከዓ ክግበር ይከኣል። እዚ ስርዓት ከዓ ብፍላይ ኣዝዩ ፍራጃይል እዩ። ዓይኒ ክስታይ ክትሪኦ ከለካ፣ ምክንያቱ ብዙሕ ደዕጉብ ኣብቲ ናይ መሪሕነትን ሓለፍትን ኣለዎ። ኩሉ ነገራቱ ከዓ ኣብዚ እዋን እዚ ኣብ ኢሳያስ ኣፈወርቂ ዝተመርኮሰ እዩ። ኢሳያስ ኣፈወርቂ ከዓ ነቲ ዞባዊ ኩነታት ብፅቡቅ ተገንዚቡ ከመይ ገይሩ ንረብሓ ይጥቀመሉ ኢሉ፣ በቃ ኣብኣ ዝጓየ ሰብ እዩ። ኢሳያስ ኣፈወርቂ ካብ ናይ ኤርትራ ጉዳይ ናይ ዞባ ጉዳይ፣ ካብ ናይ ኤርትራ ጉዳይ ናይ ኢትዮጵያ ጉዳይ ካብ ቀደም ዘገድሶ ሰብ እዩ። ስለዚ፣ እዚ ነገራት እዚ ኣብ ግምት ኣእቲና ክንሪኦ ከለና ዞባዊ ኩነታት ከዓ ነዚ ጉዳይናስ ብኸመይ ይጸልዎ፣ ብኸመይ ከ ንሕና ንጥቀመሉ ኢልና ክንሓስብ ኣዝዩ ጽቡቅ እዩ። ምናልባት ኤርትራ ካብ 1890 ኣትሒዛ ብናይ ዞባዊ ናይ ምዕራባውያን ብፍላይ ናይቶም ሽዑ ናይ ኮሎኒያሊስት ዝነበሩ ባህግታት ካብዚ 1884 ዝጅመር ናይ በርሊን ኮንፈረንስ ጀሚርካ ዝጅመር ካብኡ ናቱ ውፅኢት እያ። ብድሕሪኡ እውን 1941 ናይ ካልኣይ ውግእ ዓለም ውፅኢት እያ። ድሓር እውን ናይ እዚ ኮልድ ዎር ዝበሃል ዝሑል ኲናት ኮታስ እቲ ዞባዊ ኩነታት ኣዝዩ ዝፀልዋ። ሕጂ ከዓ ናይ በዓል ስዑድ ኢልካ፣ ናይ በዓል ኢማራት ኢልካ፣ ናይ በዓል ቀጠር ኢልካ፣ ቱርኪ ኢልካ፣ ግብፂ ኢልካ፣ ዝተፈላለዩ ኣብቲ ዞባ ዘሎ ሓይልታት ኣዝዩ ወሳኒ ተራ ስለ ዘለዎም ብዓብዪ ከዓ ኢትዮጵያ ማለት እዩ። ሳበርኳ ኩነታት ኤርትራ ምስ ኢትዮጵያ ሸናኺርዎ ስለ ዝርከብ ምስ ውሽጣዊ ኩነታት ኢትዮጵያ ዝገርመካ ከዓ ምስቲ ናይ ኢሌክሽን ናይ ኢትዮጵያ ዝግበር ዘሎ ምስቲ ፓርትታት ናይ ኢትዮጵያ ሸናኺርዎ ዝርከብ እዩ ማለት እዩ። ስለዚ ሲ ናብ ምንታይ እየ ዘምፃእካ ዘለኹ? ዋላ እቲ ሕብረተሰብ ብውሽጢ ለውጢ ከምፅእ ኢሉ ክሓስብ ድሕር ኮይኑ ዞባዊ ኩነታት ድማ ኣዝዩ ወሳንን ደራኽን ተራ ከም ዘሎ ክንግንዘብ ይግብኣና እዩ ማለት እዩ። ካልእ ግን ኦፍ ኮርስ እዚ ህዝቢ እዚ ኣዝዩ ዝተፈላለዩ ነገራት ተጨፍሊቑን ተዓሚፁን ብሽንኳይዶ ከም ሕብረተሰብ ክንቀሳቐስ ወይ ነዚታት ክሓስብ ሲ ዝተፈላለዩ ሜላታት ኣለኹ። እዛ መዓልቲ ዝውዕላ ዶ እዛ ለይቲ ዝሓድራ እንዳበለ ዝሓስብ ከም ዝሓስብ ተገይሩ ፀኒሑ እዩ። እዚ ከዓ ኮርስ ናይ ሓደ ናቱ ባህሪ ስለ ዝኾነ እቶም ክንነብር ኢና ኤርትራ ክትነብር እያ ኢልና ንኣምን ኤርትራውያን ሃገራውያን ድማ እዚ ክንግንዘቦ ይደሊ እዩ። ግርም፣ 88.1 ድምፂ ኤርትራ ክሳብ ሕጂ ሓደ ሰዓትን ርብዕን ገፅና ጌርና። ኣብዚ ምሳና ቀሪቦም ዘለዉ ክልተ ኣባላት ናይ ይኣክል ጽላል ካናዳ ግን ናይ ገዛእ ርእሶም ናይ ግሊ ርእይቶ ብምሃብ እዮም ምሳና ኣስተምህሮ ዝህቡ ዘለዉ። ሕጂ ንሓደ 5 ደቂቕ ዝኸውን ዕረፍቲ ክህብ እየ። ሕቶን ርእይቶን ዘለዎ ሰብ ክሳብ እዛ ኣብዚኣ ተዛሪቦምላ ዘለዉ ኣብ 902494287 ደዊልኩም ብቐጥታ ምስኣቶም ትራኸቡ። እምበኣር ኣብቲ ሕቶታትና ክንኣቱ ዳርጋ እንዳወዳእና ኢና ንኸይድ ዘለና። ደንበ ተቃወምቲ ን30 ዓመት ዝኣክል ምንም እኳ ኣብ ነንሕድሕድአን ዘይምስማዕ ይንበረን እምበር፣ ንኽፍኣት ናይ ኢሳያስ ሓደገኛነትን በብወገኖም ኣጠንቂቖምናን ምዒዶምናን ነይሮም እዮም። ግን ሰማዕቲ እዝኒ ኣይረኸቡን። ንምሳሌ፣ ሓርበኛ ኪዳነ ሓጎስ ካናዳ ኦቶዋ ተቐማጣይ ናይ ሎሚ 10 ዓመት ይኸውን ኣብ ድምፂ ኤርትራ ቀሪቡ፣ ኢሳያስ ብህዝብናን ብነጻነትናን ሃገርናን ይጣላዕ ኣሎ። ካብ ሕጂ ብእዋኑ እንተዘይኣሊናዮ ኤርትራ ኣብ ሓደጋ ክትወድቕ እያ ኢሉ ተተንቢዩ። እዚ ከዓ ሓቂ ኮይኑ፣ ከምኡ እውን ሓርበኛ ወዲ ቫካሮ ኢሳያስ ብህጅኡ እንተዘይተቐቲሉ ብዘየገድስ መንገዲ እንተ ብማፍያ ይኹን እንተ ብመርሰናሪ ቆፂርካ ይኹን ኤርትራ ኣብ ዝገደደ ጸገም ክትወድቕ እያ። ንዑ ተጓዓዙ ምሳና፣ ነዚ ሰብኣይ እዚ ንእለዮ ኢሉ ብዙሓት ሰባት ሰማዕትን ደገፍትን ኣጥርዩ ከብቅዕ ኣብ መጨረሻ ግን ዓለም ኣርኪባቶ። ናይ ግሎባል ኢኒሽቲቭ ኣባል ዶክተር ኣርኣያ ደበሳይ እውን እንተኾነ ብዛዕባ ሓደገኝነት ናይ ኤርትራ ደጊሙን ናይ ኢሳያስን ደጊሙን ደጋጊሙን ተዛሪቡ፣ ሕጂ እውን ይዛረብ ኣሎ። ከምኡውን ካልኦት ብዙሓት ፖለቲከኛታት ክፍኣት ናይ ኢሳያስ ዘየቃልዑ የለዎም ክብል ኣይክእልን እየ። ይኹን እምበር ነዚ እንዳሰማዕናን እንዳረኣናን ከም ዘይሰማዕናን ከም ዘይረኣናን ጌርና ኣሕሊፍናዮ። ሕቶይ፣ ኣባላት ናይ ምንቅስቃስ ይኣክል ካብ ኮንኩም፣ ዋላ እኳ ናይ ግልኹም ርእይቶ ትህብዎ ዘለኹም፣ ይኣክል ካብ ዝሓለፈ ተመክሮ ናይዞም ዝበልናዮም ሰባት ተማሂራ ንኤርትራ ንምድሓን እንታይ ዓይነት ጻዕሪ ከተካይድ ዘለዋ ይመስለኩም? ገዛኢ። ኣለና ዲና ብሓንሳእ? የስ፣ ኣለና፣ ኣለኹ። ገዛኢ ኣለኻ? ኣለና፣ ኣለና፣ ኣለና። ንኩሉ ዕድል ክህብ ኢለ። ኖ፣ ንዓኻ ሰሚዕካ እንዴ? ኦ፣ ኦኬ፣ ሓራይ፣ እሺ። ታንክ ዩ። እዛ ተዛረብካያ ኣተኣታትዋ ኣዝያ ጽብቕቲ እያ። ምኽንያቱ ህዝቢ ኤርትራ ንኢሳያስ ከምቲ ዓንተይ ክገልጾ ዝፈተንኩ ክሳብ ሕጂ ዘይፈለጦ ሸይጣን እዩ። ሸይጣን ምዃኑ ግን ዝነግሩና ብዙሓት ከም ነበሩ እሞ ኣብዚ እዋን እዚ ከዓሲ ብዙሓት ነዚ ጉዳይ እዚ ኣጽኒዖም ኣለዉ ወይ ተረዲእና ኣለና ንብል ኣለና። ስለዚ እንታይ ኢና ክንገብር ንኽእል? ናይ ይኣክል ምንቅስቃስ እዩ። ነዚ ናይ ባህጊ ህዝቢ ኤርትራስ ኣብ መዓልቡ ንምብጻሕ እንታይ ክግበር ይከኣል ኢልካ ምሕታት ኣዝያ ጽብቕቲ እያ። ምኽንያቱ ይኣክል ቅድሚ ሕጂ ካብ ዝተረኣዩ ምንቅስቃሳት እቲ ብዓይነቱን ስፍሓቱን ኣቃውምኡን ዕላምኡን ፍልይ ዝበለ እዩ ኢለ ብወገነይ ይኣምን ማለት እዩ። እሱ ከዓ እንታይ እዩ? ኩሉ ግዜ ህዝቢ እቲ ምሻሎ እቲ ክሪቲካል ወይ ማስ ፖይንት ዝበሃል ክበጽሕ፣ ክሪቲካል ማስ ዝበሃል ክበጽሕ ክኽእል ኣለዎ። ኩሉ ግዜ እቲ ናይ ለውጢ ክልወጠሉ ይኽእል እንብሎ ነጥበ መቐይሮ ክብጻሕ ክሳብ ዘይተኸኣለ ኣይብጻሕን እዩ። ኣብዚ እዋን እዚ ግን ህዝቢ ኤርትራ ተረዲእዎ ኣሎ። ዋላ እቶም ብስም ደገፍቲ ንብሎም ኣሕዋትናን ኣሓትናን ድማ ካልእ ኩነታት ውልቃውን ዝተፈላለየ ነገራትን ኣብ ግምት ኣእትዮም ደኣ እምበር፣ እዚ ጉዳይ ናይ ኤርትራ ኣዝዩ ኣሰካፊ ከም ዘሎ ኩሉ ግዜ ዝዛረበሉ እዩ ማለት እዩ። ስለዚ እቲ ነጥበ መቐይሮሲ በጺሑ ኣሎ ኢልና ንኣምን። ይኣክል ግን ሰብ ኩሉ ዝዛረቦ ኣወሃሂዱ ሓደ ቅርጺ ኣትሒዙ እሞ ንሕብረተሰብ ኤርትራ ኣብ ደገን ኣብ ውሽጥን ዘሎ ኣጎሳጒሱ ንለውጢ ንኽበቅዕ እንታይ መደባት ኣለዎ ኢልካ ምሕሳብ ኣዝዩ ጽቡቕ እዩ ማለት እዩ። ንሕና ከም ይኣክል ጽላል ካናዳ መሰረት ብዙሕ እኳ ከምዚ ናብ ብዙሕ ግዜ ዝተፈላለዩ ብዕሊ ዝመጹ ኣባላትና ኣዛሪብካ ኢኻ፣ ድሕሪ ሕጂ እውን ከተዛርብ ኢኻ። ኩሉ ዝርዝራዊ ወይ ከዓ እቲ ብይኣክል ናይ ጽላል ካናዳ ዝግበር መደባትን ሓሳባትን ዝዛረብሉ ግዜን ኩነታትን እኳ እንተሎ፣ ንሕጂ ግን ነዘን ነገራት እዚአን ክብል ይደሊ። እሰን ከዓ ይኣክል መጀመርያ ውልቃዊ ማለት እዩ። ውልቃዊ ክንብል ከለና ሓደ ከም ኤርትራዊ ዜጋ፣ ክቡር ዜጋ፣ ንሱ ኤርትራዊ ክበሃል ክቡር ዋጋ ዝተኸፍለሉ ዜጋ ናቱ ተራ እንታይ እዩ ኢሉ ክሓስብ ይግባእ ማለት እዩ። ስለዚ ናቱ ንቕሓትን ተጻዋርነትን ሃገራውነትን ተርኡን ተረዲኡ ንሱ ብውልቁ ማለት እዩ። ኣነ ካብዚ እዋን እዚ ኣትሒዘ ንሃገረይን ንህዝበይን ከድሕን ድልው እየ ኢሉ ክሓስብ ይግባእ። ስለዚ ይኣክል መጀመርያ ውልቃዊት እያ። ናይ ውልቂ ሓሳብ እያ፣ ናይ ውልቂ ባህጊ እያ ማለት እዩ፣ ናይ ኩሉ ኤርትራዊ ዜጋ። ድሕሪኡ ትረአ ማለት እዩ። ኣብቲ እንታይ ክገብር ኣለኒ ክብል ከሎ ከምዚ ከምኡ ዝሓስቡ ይኣክል ዝብሉ ኣብቲ ከባቢኡ ወይ ከተምኡ ዝቕመጡ ተኣኪቡ እንታይ ንግበር? ኩነታት ሃገርና ይቐድመና ኣሎ። ሎሚ ኤርትራውያን ንበሃል ኣለና፣ ጽባሕ ግን እዛ ስም እዚኣ እውን እኮ ክትግደፍ ትኽእል እያ፣ ክትምንጠል ትኽእል እያ። ንኤርትራ ሲናስ እንታይ ኢና ንብል? ብዙሕ ዋጋ ተኸፊለላ እዩ፣ ካብ ብዙሕ ዋጋ ተኸፊለላ እዩ ኢልና ንዛረብ፣ ከምቲ መጀመርያ ዝገለጽካዮ። እቲ ዋጋ ምኽፋል ግን እሱ ጥራይ ኣይኮነን ክብርቲ ዝገብራ። ማለት እዩ፣ ዋላ እቶም ኣምሓሩ ድዮም፣ እቶም ኢትዮጵያውያን ገለ እኮ ኣብ ኤርትራ መጺኦም ሲ ተዋጊኦም ሲ ካባና ዝበዝሑ እኮ ረጊጾም ነቲ ዕላምኦም ኢሎም። ስለዚ ንሓደ ነገር ክቡር ዝገብሮ፣ ዋላ ዳዕሽ ድዩ ገለ ድዩ፣ ዋላ እቲ ኣብ ግጉይ ዕላማ ኣሎ ዝበሃሉ እኮ ንዕላምኡ ኢሉስ እኮ ዋጋ ይኸፍል እዩ። እዛ ኩሉ ግዜ ንርሳዕ። ንኤርትራ ክቡር ዘብላ ግን፣ ክብርቲ ዘብላ ወይ ከዓ ኤርትራውነት ኣዝያ ክብርቲ እያ ዘብላ ሓቀኛ ናትና ትርጉም መንነትና ስለ ዝኾነ። እዚኣ ክትርሳዕ የብላን። እቲ the cause was so just፣ ሓቀኛን ቅኑዕን ኮዝ ስለ ምንባሩ እንድሕር ኣሚንና እምበር ብዝተኸፍለ ዋጋ ጥራይ ኣይኮነን። ኦስካር ዋይልድ እንታይ ኢሉ መስለካ? ሓደ ሰብ ስለ ዝሞተሲ ቅኑዕ ማለት ኣይኮነን ኢሉሲ ንክርስትና ነቒፍዎ ማለት እዩ። ኢየሱስ ክርስቶስ ዘረቡ እዩ ማለት እዩ። ስለዚ ሰብሲ ንዕላምኡ ይመውት ዋላ ግጉይ ይኹን። ናትና ግን መንነትናን እንታይነትናን ስለ ዝኾነት ኣብዛ ዓለም ክንመጽእ ከለና ኤርትራውያን ኮይና ስለ ዝመጻና ኢና። እታ ፍልይቲ ትገብራ ማለት እዩ። እቲ ናይ ኤርትራ ህላዌ ከዓ ቅኑዕ ደብሎ ከዓ ናትና እዩ። ንሕና ስለ ዝኾንና ስለ ንኣመናሉ ንሕና ንነብረሉ ስለ ዝኾነ ማለት እዩ። ንሕናን ደቅናን ልዕሊ 6 ሚልዮን ዝነብር ሕብረተሰብ ማለት እዩ። ንዕኡ ክህሉ እዮም ከዓ ተቓሊሶም። ክህሉ ክቕጽል ከዓ ናትና ቃልሲ ክኾን ኣሎ ማለት እዩ። ስለዚ ይኣክል መጀመርያ ውልቃዊ ካብዚ ድሓር ተመርኪስካ፣ ኣብ ታሪኽ ተመርኪስካ፣ ኤርትራዊ ከመይ ገይሩ ነዚ ጉዳይ እዚ ኣልይዎ? ኣንጻር ኩሉ ብድሆታት ከመይ ገይሩ ሰጊሩ? ምዕራባውያን ነይሮም፣ ምብራቓውያን ነይሮም፣ ደሳውያን ነይሮም፣ ካፒታሊስት ነይሮም፣ ኢትዮጵያ ልዕሊ ኩሉ፣ ዞባውያን ሓይልታት ኩሉ፣ ነዚ ኩሉ ከመይ ገይሩ ሰጊርዎ እንተልና ከዓ፣ እታ ካልኣይቲ ትርጉም ናይ ይኣክል ትምልሰልና እያ ማለት እዩ። እዚኣ ከዓ እንታይ? ሓድነት። ሓድነት ክንብል ከለና ብጣዕሚ በቃ ብዙሕ ግዜ ስለ ዝደጋገም እዚ ቃል እዚ ሰብ ዳርጋ ከምዚ ዘስተናዕቆ እዩ ወይ ስማዊ ገይሩ እዩ ዝቆጽሮ። ሓድነት ማለት ግን ንኤርትራውያን ኣዝዩ ትርጉም እዩ ዘለዎ። ሓደ እንተዘይኮይኖም ኤርትራውያን ሽግራቶም ክፈትሑ ኣይክእሉ እዮም። ሓደ ንክኾኑ ግን ግድነት ኣለዎ ሽግራቶም ክፈትሑ። እዚ ማለት እንታይ ማለት እዩ? ንሕና ፍልልይና ብዘየገድስ ከም ኤርትራውያን ክንቅጽል እንተኮይንና ናይ ቅድም ቀዳምነት ክሰርዓሉ ዝግብኣና ኩነት ኣሎ ማለት እዩ። እዚ እቲ ሓድነት ዘብለና። ኣብዚ እዋን እዚኣ ከዓ ልዕሊ ኩሉ እዛ መድረክ ትቀርበልና ዘላ ጉዳይ ከዓ ሓደ ምስራሕ። ስለዚ ካልኣይቲ ካብ ነዚ ጉልቅ ምስ ከደ ናብቲ ከባቢኡ ዘሎ ኤርትራዊ ከምኡ ዝመስል ተኣኪቡ እንታይ ንግበር ኢሉ ብሓድነት ይሰርሕ። ብሓድነት ከዓ ናብታ ትካላዊ ቅርፂ ንምስራሕ ኢሉ እንተስ ብባይቶ እንተስ ብፅላል ኢሉ፣ ዝእከበላ ሓንቲ፣ መእከቢቱ ብሓባር ናይ ኩሉ ዘረባን ሓሳባትን ርእይቶታትን ተፃፊፉ እሞ እዚ ይሕሸና ዝበዝሐ ሰብ እዚ ይብል ኣሎ ኢሉ ዝኸደላ ከዓ መድረክ ይኣቱ ማለት እዩ። እዚኣ ከዓ እታ ፅላል ናይ ፅላል መቐፀልታ ከዓ እቲ ዓለም ለኻዊ ከምኡ ንሕና ኣብ ካናዳ ንቕመጥ ኣለና ማለት ኣብ ካልእ ከዓ ካባና ዝበዝሐ ሕብረተሰብ ኣብ ኣሜሪካን ኣውሮጳን ካልእ ስለ ዘሎ እሱ ከዓ ከምዚ ከማና ዝሓስብ ከዓ ከመይ ጌርና ብሓባር እቲ ዘለና ጸጋታት ተጠቂምና ብሓባር ንሰርሕ ዝብል ዓለም ለኻዊ ከዓ ዝብል ከዓ፣ ናቱ፣ ወይ ከዓ ሓደ ቅርፂ ወይ ከዓ ምርኻብ ዝፈጥር ይኣክል። ብርእይቶይ እታ ፍልይቲ ክትገብራ ትኽእል ግን ንውሽጢ ኤርትራ ዝዓለመት ምንቅስቃስ እንተኮይና ጥራይ እያ እየ ዝብል ማለት እዩ። ምክንያቱ ከምዚ ከማና ሃገራውያን ውፉያት ኣያታትናን ኣቦታትናን ዝተፈላለየ ዓይነት ምንቅስቃሳት ተመሳሳሊ ክገብሩ ጸኒሖም እዮም። እቲ ሕብረተሰብ ከምዚ ናይ ሕጂ ኣይጸንሖን ክኸውን ይኽእል እዩ። ምትእኻባት ናዝ ግን ፈቲኖም እዮም፣ ይፍትኑ ከዓ ኣለዉ። እቲ ፍሉይ ዝገብሮ ግን ሕጂ እቲ ነጥበ መቐይሮ ሕብረተሰብ ተሲኡ እቲ ኩነታት ኤርትራ ከዓ ካብ ሕቶ ምልክት ናብ መልሲ እውን ኣቱ ኣሎ ኢልና ንብል። እቲ መልሲ ከዓ ኤርትራ፣ ምስ ኢትዮጵያ ተቋሪና ወይ ከዓ ኣካል፣ ምስላዊት ኣካል ኢትዮጵያ ኮይና ክትቅፅል ኣብ ዝብል፣ ኣዝዩ ከቢድን ፈታንን እዋን በፂሕና ስለ ዘለና እሞ ከዓ፣ ነዚ ሕቶ እዚ ክምልስ ስለ ዘለና ምስ ውሽጢ ኤርትራ ዘሎ ናይ ለውጢ ሓይልታት እውን ከመይ ይስራሕ ይኣክል ክሓስበሉ ይግባእ ማለት እዩ። ይኣክል ፍሉይ ዝገብሮ ግን ካብ ውልቂ ስለ ዝጅምር ናብታ ከተምኡ ከዓ ፍሉይ፣ ተራ ስለ ዘለዎን እተን ከተማታት ክቕይር ተደልዩ በተን ከተምኡ ገይሩ ክቕይር ይኽእል እዩ። ዘይደለዮ ሓሳባትን መደባትን ሰባትን ቅርፅታትን እንተሎ ድማ በቲ ከተምኡ በቲ ዝተወደበሉ ገይሩ ንክቕይር ሙሉእ ስልጣን ኣለዎ ማለት እዩ። እዚኣ ኣዝያ ፍልይቲ ናይ ይኣክል እያ። ከምቲ ቀደም ዝግበር ዝነበረ ኣብ ኣዲስ ኣበባ ድዩ ኣብ መቐለ ድዩ ኣብ ዝተፈላለየ ተኣኪቡ ንሱ ዝሓረዮ ዘይኮነሲ ኣብቲ ከተምኡ ካብ ብርኩም፣ ዝፈለቑ፣ ኣካላት ስለ ዘለዎ ተወከልቲ ንብሎም፣ ነቲ ንብሎ ዘለና ሕቶታት፣ ብዙሕነት ይኹን ዓቕምታት ይኹን መደባት ይኹን ብኦም ገይሩ ከተግብር ሙሉእ ዕድል ስለ ዝወሃቦ ከም ይኣክል ዝኣመሰለ ሰልፍ ኮሬክትን ነብሱ ንነብሱ ክዕረ ዝኽእል ፍሉይ ህዝባዊ ምንቅስቃስ ኣይተረኣየን። ስለዚ ድማ ኣበርቲዕና ነቲ መደባቱ ክዕውት ክንፅዕረሉ ይግባእ ይብል። ይቐነየልና። ይኣክል ዕድሚኡ፣ ክትሕውሰላ ደሊኻ? እወ፣ go ahead። ክትሕውሰላ ማለት ሲ፣ ኩሉ እቲ፣ ሓው ገዛእ ዝበሎ፣ ከም ዘለዎ ኮይኑ ይኣክል ሲ፣ ካብቲ ኩሉ ዝነበረ ቃልስታት እንድሕር ርኢናዮ ሓያል ኢምፓክት ዝፈጠረ እዩ። ሓያል ጸቕጢ ዝገበረ እዩ። ነዚ ንምንታይ እየ ዝብል ዘለኹ? ንመጀመርታ ግዜ፣ ፕሬዚደንት ኢሳያስ ባዕሉ ሪስፖንድ ክገብር ዝገበሮ ሓያል ህዝባዊ ቃልሲ። ምክንያቱ ሳዋ እንድሕር ርኢናዮ፣ ሳዋ ዝሓለፈ ዓመት ሲ ወታደራዊ ምርኢት ተገይሩ ነይሩ። ብዙሕ ግዜ ከማን ተገይሩ ይፈልጥ። ሕጂ እቲ ወታደራዊ ምርኢት ንምንታይ እዩ ተገይሩ? እቲ ጥልመት ናይ ኢሳያስ ግቡእ ስለ ዝተቓልሐ፣ ህዝቢ ከዓ ምስቲ ዓንተወይ ዝበልናዮ ሕቶ እውን እቲ ናብ ኣክሽን ክቕይሮ ጽቡቕ ገይሩ እቲ መንነቱ ስለ ዝተረድኦ ከዳናግር ኢሉ ኖኖ ኣለና ኣብ መትከለ እየ ዘለኹ፣ ንኤርትራ ሓይሊ ኣለና ክንከላኸል ኢና ዓይነት ብዘስምዕ ሚሊታሪ ሸዋሪ ኣብኡ እውን ዝበሎ ነይሩ። እዞም ዝቃወሙ ዘለዉ ካብ ገለ ከባቢ ዝመፁ እዮም። ቃልሲ ከም ዘሎ ኣብ ህይወቱስ ኣሚኑ እውን ኣይፈልጥን። ተቓለስቲ ከም ዘለዉ ኣልዒልዎ እውን ከልዕሎ እውን ዋላ ተተሓተስ ይሓልፎ እዩ ነይሩ። መጀመርታ ግዜ ግን እዚኦም ካብ ገለ ከባቢ ዝመፁ እዮም ኢሉ መልሲ ክህብ ገይርዎ። ስለዚ እቲ ናይ ይኣክል ቃልሲ ሓያል ጸቕጢ ዝፈጠረ ዝፈጥር ዘሎ ኣብ ሓጺር ግዜ ናይ ነዊሕ ግን ኣብ ሓጺር ግዜ ተኣኪቡ ከዓ ሓይሊ ናይ ህዝቢ ምዃኑ ዘርኣየ። እቲ ካልኣይ እንታይ ኣሎ መስለካ? እቲ ናይ ይኣክል ሰብ ክርድኦ ዘሎ ንኩሉ ዝሓቆፈ እዩ። ናይ ማንም እውን ኣይኮነን። ከምዚ ገዛእ ዝበሎ ካብ ውልቂ ዝብገስ ኣብ ፖለቲካዊ ውድብ ይሃሉ፣ ኣብ በርጌሳዊ ማሕበር ይሃሉ፣ ኣብ ቤተ ክርስቲያን ይሃሉ፣ ኣብ ዝኾነ ሃልዩ ናቱ ውዳበ ዘለዎ መፂኡ ዝተኣከቦ ኩሉ ዝሓቆፈ ህዝባዊ ቃልሲ እዩ። ሕጂ እዚ ከዓ ፍሉይነት ይገብሮ። ነቲ ኩሉ እቶም ዝጠቐስካዮም ኣቦታትና እያታትና መንነት ናይ ኢሳያስ ከቃልዑ ብዙሕ ግዜ እቲ ኣብ ኤርትራ ዘሎ ዘጋጥም ዘሎ ሽግር እዚ ዝመፅእ እዚ ኣጋጢምና ዘሎ ካብኡ ዝገደደ እውን ክመፅእ ከም ዝኽእል ሲ እትንብዩ ነይሮም እዮም። ምናልባት ናይ ምርዳእ ኩነታት ኣሸጊሩ ነይሩ ክኸውን ይኽእል፣ ግን የቐኒየልና ንብሎም ንዕኦም። ምክንያቱ ኩሉ ግዜ ከይተሓለሉ ድምፆም ስለ ዘስምዑ ሓደ ካብኦም ኢኻ። ሕጂ ሲ እቲ ይኣክል ሓያለ ካልኣይቲ ከዓ ኢሳያስ ሲ ሰብ ዲ ሰይጣን ዝብል ሲ ሰይጣን እዩ። ንዓይ ከሰይጡንኒ ኢሎም ንዓና ከሰይጡንና ኢሎም እዩ ኩሉ ግዜ ዝዛረብ። ግን ኢሳያስ ሰይጣን እዩ። ምክንያቱ ንሕና ኤርትራውያን ሲ ኣብ ግዜ ፌደሬሽን ኣብ ቤት ገርግሽ እዩ ነይሩ እቲ ፓርላማ ኤርትራ። ኖ ንሕና ሃገርና ኢና ነመሓደር ዝብል። ኤርትራ ቤተ መንግስቲ የብላን ኣብቲ እዋን እዚ። ቤተ መንግስቲ ዓዲ ሃሎ መፂኡ ኣሎ። ኣብ ዓዲ ሃሎ ከዓ ቀላይ ተሰሪሑ ኣሎ። ቤተ መንግስቲ ምህላው እኮ ናዛ ኣብዚ ክርዳእና ዘለዎ ኩሉ ሰማዕ ክርድኦ ዘለዎ ቤተ መንግስቲ እኮ ሓደ ክብሪ ናይ ሃገር እዩ። እንተተኻኢልካ ሪሶርስ ተሊካስ ሓደ ከመይ ዝበለ ቤተ መንግስቲ ሰሪሕካ ህዝቢ ኣብኡ ዛዕባ ሽግሩ ዝዛረበሉ፣ ፀገማቱ ዝፈትሓሉ፣ መራሕቱ ዝመርፀሉ። ኣብ ዝኾነ ሃገር እንድሕር ኢና ኢትዮጵያ ተርኢና ቤተ መንግስቶም ከመይ ገይሮም ኣለዉ፣ ደቡብ ኣፍሪቃ ዝነበርክዎ ዓዲ ኣሎ፣ ዋላ በዓል ካናዳ እውን እንድሕር መፂና ኣብ ኩሉ ሃገር ከመይ ዝበለ ቤተ መንግስቲ ኣለዎም። ኣነስ እንታይ ምነ ከም ሰብ ኤርትራ ሲ እቲ ቤት ገርግሽ ኮይኑ ዝቃለስ ዝነበር ኣብኡ ከመይ ዝበለ ቤተ መንግስቲ ተሰሪሑ፣ ፓርላማ ኤርትራ ኣብኡ እንዳተዛረበ፣ መራሕ ኤርትራ ከዓ ኣብኡ ኮይኑ፣ ህዝቢ ከዓ ኣብኡ ክዘናጋዕ። እዚ ኢና ነዚ እዩ ተቃሊሱ እኮ ህዝቢ ኤርትራ። ግን ካብ ኤርትራ ወፂስ ዓዲ ሃሎ ከይዱ፣ ዓዲ ሃሎ ከይዱ ከዓ ቀላይ ከዓ ገይሩ። ዋ ምስቶም መናፍስቲ እኮ እቲ ህዝብና እኮ ኣማኒ እዩ። ኣስላማይ ክርስትያኑ ሲ ብእምነት ዝዓበና ብእምነት ዝነብር ህዝቢ እዩ። ዓብ መንፈሳዊ ኣቦና ከዓ ተኣሲሮም ኣለዉ። እንታይ ስለ ዝበሉ እዮም? ዓገብ ስለ ዝበሉ እዮም። ፍትሒ ይገበር ካልእ ሕቶ ካብ ቃሎም ዝሰማዕናዮ ነገር እዩ። ሕጂ ነዚ ረጊፁ እንተ ደኣ ዝኣስር ኮይኑ ሲ ኢንፋክት ኢሳያስ እንታይ መስዋእቲ ትገብር እውን ኣይንፈልጥን እኮ ኣብቲ ጥቃ ባሕሪ። ስለዚ ሕጂ ሙሳ እውን ተመሳሳላይ ካብዞም ናይዞም ቀሺ ናይ ክርስትያን እንዳመሰል ነገር ገይሮም እዮም ተኣሲሮም ኣብ መጨረሽኡ ተሰውኡ መስለኒ። የቐኒየለይ ክውስኸሉ ቁሩብ ኢለ። ደሓን ቀጽል። ወዲአ ኣለኹ፣ ወዲአ ኣለኹ። ግርም። ይኣክል ዕድሚኡ ንእሽቶ እዩ፣ 6 ወርሒ ገይሩ ዘሎ። ኣብ ውሽጢ 6 ወርሒ ኣብ ሙሉእ ዓለም ዝፍለጥን ንስርዓት ኤርትራ ዘንቀጥቀፅን ምንቅስቃስ ተራእዩን ተሰሚዑን ኣይፈልጥን እዩ። ይኹን እምበር ገለገለ ሰባት ነታ ይኣክል ነቲ ናይቲ ህዝቢ ድምፂ ናይ መጀመርያ ኣባጋግሳ ምስ ረኣዩ ሕጂ ዝሒሉ ኣሎ፣ ደኺሙ ኣሎ እዚ ይኣክል ዝበሃል እምበር ዶ ክሰርሕ እዩ ናይ ምባል ብዙሕ ናይ ስክፍታ ዘረባታት ክዝርኡ ስማዕ። ሻነ ንሓደ ስርዓት ኣብ ውሽጢ ሽዱሽተ ወርሒ መንጢልካ ከተልዕሎ ዝከኣል ነገር ተዝህሉ ነይሩ፣ ይኣክል ድሕር ኣይምበለትን ነይራ። ነዞም ይኣክል ስክፍታ ዘለዎም ደንጊዮም ኣበይ ደኣ ኣለዉ ዝብሉ እንታይ ዓይነት መረዳእታ ምሃብኩሞም? ካብ ክልቴኹም ሓደ ኢኹም። ኦኬ። ኣነስ እንታይ ይብል መስለካ፣ ከም ዝበልካዮ ናይ ሽዱሽተ ወርሒ እንዲ፣ ደሓን ዋላ